ኣምላኽ ዕድመን ጥዕናን ሓይልን ሂብና ኣብ ቅድሚኡ ደው ክንብል ገይርና። ኣምላኽ ዝተመስገነ ይኹን። ጉባኤና ናብ ፍርቂ ከይዲና፣ ኣምላኽ ዝተመስገነ ይኹን። ሓውና ዳኒ ብጣዕሚ መስግኖ ይፈቱ። ስፔሻሊ ኣብዚ ዝነበረ ግዜ ብጣዕሚ ጽዑቕ ስኬጁዋል እዩ ነይሩ። ዕርበ እዩ ስኢሉ። እስኪ እንኳዕ ደሓን መጻኻ በሉ። ብዙሕ ዊዝደም፣ ስፔሻሊ ፋሚሊ፣ ከም ቤተሰብ ብዙሕ ዊዝደም ና ጎይታ ክዛረበና። እግዚኣብሔር ይመስገን፣ ብዙሕ ግዜ ከይወሰድና በቃ እቲ ዕድል ንዕኡ ክህቦ እየ። መንፈስ ቅዱስ ድማ ንኹላትና ከምህረና እዩ። እግዚኣብሔር ይመስገን፣ ልብና ንኽንመሃር ነዳሉ ኢና። እግዚኣብሔር ይባርኩም። ዳኒ ሓወይ፣ ዌልካም። ደሓን ዶ ኣለኹም? እዚ የድልየኒ ድዩ ነቲ ካሜራ ወይስ ብዘይካዚ? ንካሜራ ተባሂሉ። ኖ፣ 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 ኖ። እዚኣ ደሓን እያ። ጽቡቕ ኣላ። ደስ ይብል ከምዚ ኢልና ክንራኸብ እግዚኣብሔር ስለ ዝፈቐደ። ናይ ሓቂ ንእግዚኣብሔር ከመስግኖ መጀመርያ ደስ ይብለኒ። ስም እግዚኣብሔር ብሩኽ ይኹን። ምስኡ ድማ ንዓኹም እውን ከመስግን ደስ ይብለኒ። ኣምላኽ ይባርኽኩም። ከምዚ ኢልኩም ሓሲብኩም፣ እቶም መራሕቲ ከምዚ ክንራኸብ ስለ ዝገበርኩም። ከምዚ ናይ ሓቂ ደስ ዝብል፣ ከምዚ ውሑድ ኢልካ፣ ናይ ሓቂ እየ። ብውሑድ ክትዛረብ ከለኻ ናይ ልብኻ ክትዛረብ ትኽእል ኢኻ። ሕጂ ኣነ ክጎርሕ እየ። እንታይ ይገብር እየ? ኣነ ኣይኮንኩን ክምህር። ነንሕድሕድና ኢና ክንዛረብ። ስለዚ ከምኡ ንዛረበሉ ጌርና እንዳብሰልናዮ፣ እንዳብሰልናዮ ክንከይድ እየ ክገብር ድሓይሽ። ጥዑም ኣምልኾ ነይሩና። ጎይታ ብርህ ከብልካ። ሙዚቀኛና ብጣዕሚ ደስ ዝብል፣ ብጣዕሚ፣ ብጣዕሚ ጎይታ ብርህ ከብልካ። ንምንታይ ሓጻር ጸሎት ደይንጽሊ እሞ ናብ ቃል ኣምላኽ ክንከይድ ኢና። ከምዚ ለምኖ ንጎይታ፣ ንዓይ ሎሚ ተዛረበኒ፣ ንሰብ ዘይኮነስ ንዓይ፣ ንዓይ ተዛረበኒ። ብሓቂ እንተ ተዛሪብካኒ ሎም መዓልቲ እግዚኣብሔር ኣምላኽ እቲ ዝበልካኒ ድማ ክገብሮ እየ። በቃ፣ this is a promise። ንዓኻ ኣነ ሎሚ ክእዘዝ፣ ከምቲ ንዝምሮ ነበርና ናትካ ክኸውን፣ ፍቓድካ ክገብር ንዓኻ ክእዘዝ ሎሚ መጺአ ኣለኹ። ተዛረበኒ ጎይታ። እግዚኣብሔር ኣምላኽና ነመስግነካን ነኽብረካን ኣሎና። ከምዚ ኢልና ክንራኸብ ስለ ዝፈቐድካልና ክብሪ ንዓኻ ይኹን። ከመይ ዝበለ በረኸት እዩ ኣብ ናትካ መኣዲ ኮፍ ምባል። ካብዚ ዝበልጽ ዕጫ ምንም የለን እሞ ክብሪ ንዓኻ ይኹን። እግዚኣብሔር ኣምላኸየ፣ ምስዞም ኣሕዋተይ ከምዚ ክራኸብ ስለ ዝፈቐድካኒ ተመስገን። ሎሚ ክትዛረበና ንልምነካ ኣሎና። ንልብና ክትትንክፍ ንጽሊ ኣሎና። በቲ ንስኻ ትደልዮ መገዲ ጌርካ ውሽጥና ክትትንክፍ ንልምነካ ኣሎና። ጸሎትና ስለ ዝሰማዕካ፣ ስለ ትምህረና፣ ተዳሊኻ ስለ ዘሎኻ ቅድሜና ንስኻ ንዓኻ ነመስግን። በቲ ትፈትዎ ወድኻ ብኢየሱስ ክርስቶስ ስም። ኣሜን። ኣሜን። ዘይትፈልጦ ጉባኤ ክኸውን ከሎ እንታይ ከም ትዛረብ ሓንሳብ ኣይትፈልጥን ኢኻ። ኤኒወይ፣ ኣብዚ ትፈልጠኩም ምናልባት ውሑዳት ኢኹም። ንኻልኦት ግን ኣይፈልጠኩምን። ደሓን ሎሚ ክንፋለጥ ኢና። ዲስካስ እናገበርና ንኸደሉ ነገር ክገብር እየ። እንታይ ኣርእስቲ መሪጸ? ብመገዲ እግዚኣብሔር ዝጓዓዝ ቤት። ብመገዲ እግዚኣብሔር ዝጓዓዝ ቤት ዝብል እዩ ሎሚ ሓሲበ። ክልተ መገዲ ኣሎ፣ ምናልባት ኣይረኣይኩም እምበር፣ በዚ this is my way፣ እቲኣ ኸዓ God's way እትብል። ኣማኒ ኮይንና፣ ዘይኣማኒ ኮንኩን ዝዛረብ ዘለኹ። ኣመንቲ ኮይንና ብክልተ መገዲ ክንጓዓዝ ንኽእል ኢና። ኣመንቲ ኮይንና ብናይ እግዚኣብሔር መገዲ ክንከይድ ንኽእል ኢና፣ ወይ ብናትና መገዲ ክንከይድ ንኽእል ኢና። ሓቀይ ደ ኣለኹም ምሳይ? ሓቀይ? ኣማኒ ኮይኑሲ ብናቱ መንገዲ ክኸይድ ይኽእል እዩ፣ ብናይ ጎይታ መንገዲ ከዓ ክኸይድ ይኽእል እዩ። ኣይ ናይቲ ዝጸበቐ ኣታ በሉ እንዶ፣ ብናይ ጎይታ እዩ ዝጠዓመ። ሕጂ ነዛ ቸርች ኣይፈልጣን እየ፣ ኣበይ ከም ምዃና ኣይፈልጣን እየ። ሓደ ነገር ተመሪሐ እየ መፅየ። እንታይ ተመሪሐ መፅየ? GPS ተመሪሐ። ከመይ ኢልክ ፈይጥ ነርኪ ዲኺ ምሳና ማኪና? ፍሉጥ እዩ፣ ብGPS ኢና ተመሪሕና ንመፅእ። ሕጂ ነታ GPS ድየ ድኣምና ወይስ ንሓንጎለይ ድኣምን? ንምንታይ? ኣምናቱ ኣይፈልጦን ኣነ፣ ምንም ስለ ዘይፈልጦ። ኣብ ትፈልጦ ንገዛኻ ክትከይድ ካብ ስራሕካ እኳ፣ ሓቂ ደይንዛረብ፣ GPS ነእቱ፣ ኣይናይ እዩ ትራፊክ ሕማቕ ዘሎ፣ ኣይናይ እዩ ዝቐልል ዘሎ ትብል። እዛ GPS ትብል ሓንቲ ግዜ ሰቢኸ ነይረ፣ ኣብ መርዓ ንመንእሰያት ሰቢኸ ኣሎ። GPS እዩ ርእስታ ነይሩ፣ ብእንግሊሽ እያ ነይራ። ሕጂ GPS ናይዚ መድሪ እያ ትፈልጥ። ኣበይ ኮይና እያ ትርኢ? ኣብዚ ሳተላይት ኣብዚ ኮይና እያ ትርኢ። ልዕለይ ግን ትርኢ ኣላ። ምክንያቱ ብዙሕ ትርኢ ኣላ። ኣንታ እቲ ድፈልጥ፣ ኩሉ ዝፈልጥ ክመርሓካ ከሎ ብመንገዲ እግዚኣብሔር ምኽያድ እቲ ድበለጸ ጥበብ እዩ። ምክንያቱ ኣይናይ እዩ እቲ ትኽክል ደዋጽእ ትፈልጦ። ንስኻ ግና ካብዚኣ ናብቲ ኣይትፈልጣን ኢኻ። ጸገም ናበይ መሲልኩም? ንፈልጥ ክመስለና ከሎ ኣብኡ እዩ እቲ ዓብዪ ጸገምና። ኣነ እኮ ፈልጥ እየ ክትብል ከለኻ ኢኻ ናይ ባዕልኻ ሓሳብ ክኸውን ከሎ ኖ ኖ እናበለካ መንፈስ ቅዱስ ኖ እዚ ይኮነን እቲ መገዲ እንዳበለካ ኖ ኖ ኣነ ትኽክል ኣለኹ እንብሎ ኣብኡ እዩ እቲ ዓብዪ ጸገም ድመጽእ። ስለዚ ሎሚ ብመገዲ እግዚኣብሔር ጠቕላላ ሳብሚት ጌርና ሂብናስ ብመገዲ እግዚኣብሔር ከመይ ጌርና ኢና ንመላለስ ኣብ ቬጋስ ኢና ክንዛረብ። ሎሚ መፅየ ዘለኹ ምስ ክብርቲ በዓልቲ ቤተይ ምስ ዛፊ እዩ። ኣብ ማእኸልና ኣላ ዛፊ። Thank you። ብዛዕባ ሓዳር ብዛዕባ ቆልዑ ክትዛረብ ሰበይትኻ ከላ ክጥዕም ገለ እዩ። ምክንያቱ እቲ ድብሎስ ክገብሮ ኣለኒ ሓቂ ኣብ ገዛይ ሓቀይ ነፃነት የብለይን ካልእ መገዲ የለን። እታ ዝኾንኩዋ እየ ክዛረብ ዘለኒ ምክንያቱ ኣብዚ ኣላ። ኣብ ቅድሚ ደቀይ ብዛዕባ ደቂ እቲ ዓባብያ ክምህር ከለኹ ትብዓት ዝስማዓኒ ምክንያቱ ክሕሱ ይክእልኒ። ሰለስተ ደቂ ኣለውና። 25 ክትገብር እያ እታ ቦኽሪ፣ 24 ገለን ኣላ፣ 22 ገይሩ ኣሎ እቲ ወዲ፣ 20 ገይራ ኣላ እታ ሳልሰይቲ። ሰለስቲኦም ምሳና ኣብ ሂውስተን ንቕመጥ። ደስ ዝብል ሓዳር ኣሎና፣ ደስ ዝብል ምስ ደቅና ደስ ኢሉና ንነብር፣ ቀልዓለም ብዘይብሉ። ካብኡ ንላዕሊ ከ ክፅብቕ ክእል ድዩ? እወ ድፅብቕ ነገር ክህልዎ እዩ። ስለዚ ምሳኹም እናተማኸርና ንከይድ ኢና። ብዛዕባ መገዲ እግዚኣብሔር ዝብል ጠቕሲ እታ ድነግረኩም እዚኣ እያ። እና ነቲ ቃል ኣምላኽ እዚኣ እያ እታ መሪሕ ጥቕስና። ካብ ብጣዕሚ እየ ድፈትዋ እዚኣ። እምበኣር ብሓንሳብ ዶ ክነንብብ? ሬዲ? ነንብብ እምበኣር። ሓደ ክልተ ሰለስተ። ኣብርሃምሲ ዓብይን ብርቱዕን ህዝቢ ክኸውን እዩ፣ ህዝብታት ኩሉ ምድሪ ድማ ብኡ ክባረኹ እዮም። እግዚኣብሔር ከኣ እቲ ብዛዕባ ኣብርሃም እተዛረቦ ከምጽኣሉ፣ ንሱ ድማ ብድሕሪኡ እውን ንቤቱን ንደቁን መገዲ እግዚኣብሔር ክሕልዉን ጽድቅን ፍርድን ከኣ ክገብሩን ምእንቲ ክእዝዞም ፈለጥክዎ በለ። ንምንታይ እየ ፈሊጠዮ ንኣብርሃም ክብል ከሎ እግዚኣብሔር፣ እዚ ዝገርም ቃል እዩ። እግዚኣብሔር ክገብሮ ዝደለየ ነገር ነይርዎ። መጀመርያ ኣብርሃም ዓብይን ብርቱዕን ህዝቢ ክኸውን እዩ። ምስ ኮነ ድማ ኩላ ምድሪ ብኡ ብዛዕባ መን እዩ ዝዛረብ ነይሩ? ዘርኢ ኣብርሃም መን እዩ እሱ? የሱስ ክርስቶስ። ኣብኡ ደለና ንሕና ኢና ነይርና። ስለዚ እንታይ ድብል ዘሎ? ዓብይን ብርቱዕ ህዝብን ክኸውን እዩ፣ ህዝብታት ኩሉ ድማ ብኡ ክባረኹ እዮም። እለ ደሊኹም? እግዚኣብሔር ከኣ እቲ ብዛዕባ ኣብርሃም እተዛረቦ ከምጽኣሉ፣ ንሱ ድማ ብድሕሪኡ ንቤቱን ንደቁን መገዲ እግዚኣብሔር ክሕልውን። እዚኣ እያ እታ ጉዳይ። ካባኻ ኮይኑሲ ድሓር ንደቅኻ፣ ድሓር ንደቂ ደቅኻ፣ ንዘርእኻ በቲ ቃል እቲ ክኸዱን ክሕልውን ጽድቅን ፍርድን ከኣ ክገብሩን ምእንቲ ክእዝዞም ፈለጥክዎ በለ። መን ከም ድነገሮ ንኣብርሃም ትዝክሩ? እዚ ኣብርሃም ኣብቲ ኣፍ ደገ ጠጠው ኢሉ ከሎ፣ ኣብቲ ድንኳን ከሎሲ ሰለስተ ሰብኡት እዩ ርእይዎም ይብል። እዞም ሰለስተ ሰብኡት ምስ መጹ ኣብርሃም ኣይፈለጠን። ሃንደበት ርኢ መሰበሎም፣ ጎይተተይ ኢሉ ኣብ እግሮም ወዲቑ። ብሕልፊ ነቲ ሓደ ፍልይ ኣቢሉ ይዛረቦ ነይሩ። ጎይታይ፣ ንስኻ ቤተይ ክትኣትዉ ኣለኩም፣ ዕረፉ፣ ማይ ክትጸቡ ኢኹም እግርኹም፣ ማይ ክትሰትዩ ኣለኩም፣ ክትበልዑ ኣለኩም ገለ ኢሉ ለሚንዎም። ሕራይ ካብ ለመንካና ኢሎም ኣትዮም። ለካ እዚ ኣይፈለጠን እምበር መን እዮም መጺኦም ነይሮም ናብኡ? ድገርም ኮይ። እዚ በረኸት እዚ ክባረኽ እዩ መጺኡ ነይሩ። ቅድሚ ሕጂ ኣብርሃም ብኻልእ መገዲ ከይዱ ነይሩ። ዘኪርኩማ? እታ መገዲ ድብላ ነበርኩ እዚኣ ትዝክርዋ? ኣብርሃም ባዕሉ ብናቱ መገዲ ከይዱ ነይሩ። ናብ መንደ ኣትዩ ነይሩ? ናብ ኣጋር ኣትዩ ነይሩ። ኣብርሃም ዝኣክል ሰብኣይ ብናይ ኣጋር መገዲ፣ በቲ ናይ ባዕሉ ርእሱ፣ ናይ ርእሱ መገዲ ከይዱ ነይሩ። ሕጂ ግን እግዚኣብሔር እዩ ሊትራሊ መጺኡ ናይ ባዕለይ መገዲ ክርእየካ እየ ድብሎ ዘሎ። እዚ መገዲ እዚ ምስ ትሕሉ ድማ ንዓኻ ጥራይ ደይኮነስ፣ በዚ መገዲ እዚ ንደቅኻ፣ ንዘርእኻ ብምልኡ ንሶም መገዲ እግዚኣብሔር፣ ቤቱን ደቁን መገዲ እግዚኣብሔር ክሕልውን። ኣነ ብጣዕሚ እየ ፈትዮ እዚ። ድማ ጽድቅን ፍርድን ክገብሩ ምእንቲ ክእዝዝዎ ፈለጥክዎ ኢሉ። እዚኦም ሰለስተ ሰባት እዚኣቶም ኮፍ ምስ በሉ ድሓር ንሳራይ እዩ ነጊርዋ። ሰበይትኻ ሳራይ ደኣ ኣበየላ ኢሎሞ። ዝክርዎ ታሪክ። ድሓር ኣበየላ ሰበይትኻ ምስ በልዎ ሰበይቲ ኣብቲ ውሽጢ እያ ዘላ። ከመይ ኢሎም ፈሊጦም ኣሽማ እውን ኣይሓተተን። ሰበይቲ ኣብቲ ኣላ ምስ በለ እምበኣር ናይ ሎሚ ዓመት ወዲ ክትወልድ እያ ኢሎም። ኣብቲ ኮይና ንሳ ስሒቓ። ድሓር ከምዚ ኢልዎም፣ እዚኣ እያ፣ ንእግዚኣብሔር ዶ ዝጨንቆ ነገር ኣለዎ እዩ? ሕጂ ኣብቲ ኮይና፣ ኣብቲ ውሽጢ ኮይና ምስ ሰሓቐት፣ እዚኣ እያ ቃል ብቓል ኣብቲ ዘፍጥረት ምዕራፍ 18 ንእግዚኣብሔር ዶ ዝጨንቆ ነገር ኣለዎ እዩ ምስ በሎም፣ ኣይ ናይ እግዚኣብሔር እዩ ዝዛረብ ነይሩ መሲልኩም? እንድዒ ገለ ካብቲ ቅድም ክጠቕሰልኩም ዝጨንቆ ዘይብሉ ኣምላኽ። ሚልዮን ዝኣክል ህዝቢ ማይ ምስ ጸምአሲ ሓደ ግዜ ካብ ከውሒ እንታይ ኣውፅኡ? ኣንታ ሓወይ፣ እንድሕር ትሰምዑኒ እንድሕር ኣለኹም ሕሰቦ እሞ፣ ካብ ከውሒ ማይ ኣይወፅእን እዩ። እንተወፀ ሕራይ ኣወፀ ንበል። ንሓደ ሰብ ከተስትየሉ ክንዚኣ ትኸውን ማይ ኣይኮነትን ወፂኣ። ካብ ገለ ተሓቢኡ ድመፅእ ኣይኮነን። ካብ ምንም ነገር ዘይብሉ ከውሒ እንታይ ንክንደይ ሰባት ንሚልዮን ዝኸውን ሲ ከስቲ ዝኽእል እግዚኣብሔር እዩ። እግዚኣብሔር ዝጨንቆ የብሉን። እዚኣ እያ ትምህርትና ሎሚ። ኣርእስተይ እምበኣር በቲ መገዲ እግዚኣብሔር ክትከይድ ከለኻ ገለ ጸገማት ክመጽእ ይኽእል እዩ። ግና ንእግዚኣብሔር ዝጨንቆ የልቦን። እንታይ ኢለ? መን ተረዲኣቶ እዚኣ? እንታይ ኢለ? ስጋ ሕጂ እንታይ ኢለ? ኣነ እየ ድብል ዘለኹ። ብመገድኻ ክትከይድ ከለኻ ሳዕሪ ክመስለካ ይኽእል እዩ፣ ልምሉም ክመስለካ ይኽእል እዩ። ከም ናይ ሎጥ ምርጫ ክትመርጽ ትኽእል ኢኻ። ግን ናትካ ምርጫ ናይ እግዚኣብሔር ምርጫ ኣይኮነን። ንዓኻን ንቤትካን ንደቅኻን በረኸት ዝኸውን ግን ኣይ ናይ መገዲ እዩ፣ እቲ ናይ እግዚኣብሔር። ኣብኡ ክትከይድ ከለኻ ከዓ ከምዚ ጸንሓካ ክእል እዩ፣ ባሕሪ ግጥም ኢሉ ክንዲ ገለ ክኸውን። ነዚ እኮ መቒልዎ ክበሃል ከሎ ስኢልካ ከተዕልሎ ከለኻ ዘረባ ቀልል። ከም መንደቕ እዮም ነቲ ቀይሕ ባሕሪ ሲ፣ ቀይሕ ባሕሪ ዝኣክል ከም መንደቕ እዮም ሓሊፎሞ። ሓቀይ? ንእግዚኣብሔር ዶ ዝጨንቆ ነገር ኣሎ እዩ? እምበኣር እዚኣ እያ። ብፍቓድና ዘይኮነስ ብፍቓድ እግዚኣብሔር ክንከይድ። ምናልባት ገሌና፣ ብዙሕ ዓይነት እንዲ ደሎ ብሓዳር ኣብዚ ግዜ እዚ ክርስትና ደለና ኣብዚ ኣመንቲ፣ ምናልባት ገሌ ስምምዕ ዘይብሉ ሓዳር ኣሎ። ሓቀይ? ኣብኡ እውን በቲ ናይ እግዚኣብሔር መገዲ ኺድ፣ በቲ ናይ እግዚኣብሔር መገዲ ኺድ እየ ዝብል ዘለኹ። እግዚኣብሔር ኣብዚ ልበይ ኣቐሚጥዎ ዘሎ እዚ ሓሳብ እዩ። ምናልባት ኣብ ገሊኡ ሲንግል ማም ዲኺ፣ ብናይ እግዚኣብሔር መገዲ ስቕ ኢልኪ ኺዲ። ንእግዚኣብሔር ዶ? ሕጂ ክንዘራረብ ኢና። ሕትት ከብለኩም ከለኹ ሓንቲ ደቂቕ፣ ገለ ክልተ ደቂቕ ክትዛረቡ ምስ ጎረቤትኩም ደሎ። ዛፍየ ምስ ማሚ ይኹን ምስ ኣብዚ ኮፍ በሊ፣ ሓንሳብ ኩን። ሰለስቲኹም ኣብቲ ኩኑ፣ ሰለስቲኹም ኣብቲ ድሕሪት፣ ሰለስቲኹም ኣብቲ ድሕሪት። ሕጂ ሕቶ ምስ መጸ ሰለስቲኹም እዮም ትዛረቡ። ሓንቲ ደቂቕ እያ። ድሕሪኡ እንታይ ሒዝኩም ክንዛረብ ኢና? ዓለም ከመይ ኣላ ተትበሃል እንታይ ትብል? እስኪ ትዛረቡ። ቬጋስ ኣይኮንኩን ኢለ። ዓለም ከመይ ኣላ? እስኪ ተዛረቡ። ኣነ ናበይ ኸይድ ኣሎ? መንፈሳዊ ኢና ንዛረብ። ዓለም ከመይ ኣላ ንዓኻ? እንታይ ትብሉ? እንታይ ኢልኩም? ዓለም ከመይ ኣላ? ትውዳእ ኣላ። ብርግጽ እዩ? ኖ፣ ኖ፣ ብርግጽ ድዩ? ዓለም ትውዳእ ኣላ። ካልእ እንታይ ኢልኩም? እናኣረገት ትኸይድ ኣላ። እናጨነወት ትኸይድ ኣላ። ማለት ከምዚ ኖርማል ቅድም ምውዳቕ ናይ ዓለም ከምዚ ነይሩ። ናይ ሓቂ እየ። ሕጂ ግን ዓለም ከመይ እያ ትኸይድ ዘላ? ምውዳቓ ብሓንሳብ እዩ ዝወድቕ ዘሎ። እናረኣናዮ። ሓቀይ ደ? እናተጠቕለለት ክትከይድ እያ። ክጥቕልላ ኸኣ እዩ። ኣብዚ ግዜ እዚ እቲ ጻድቕ ኣዝዩ ዝጸድቀሉ ድዩ ክኸውን? እቲ ሓጥእ ኣዝዩ ዝሓጥኣሉ ግዜ እዩ ድመጽእ ዘሎ። ፍለ ድበሃለሉ ግዜ ይመጽእ ኣሎ። እሺ፣ ቤትከ ከመይ ኣላ? እስኪ ተዘራረቡ። ቤትከ ናይ ኣመንቲ ቤት ከመይ ኣሎ? ናይ ኣመንቲ ቤት ከመይ ይመስል? እቲ ናይ ሓቂ ምጽዎ። ሕጂ ተዛረቡ። ናይ ሓቂ ከመይ ኣሎ ቤት? እስኪ መን ጀሚሩ? የስ? እ? ነውፂ ኣሎ ቤት? ብነስ ሕራይ ባዕልና እኮ ንፈልጦ ነገር እዩ። ካልእ እንታይ ኢልኩም ኣብዚታት? ደሓን ኣለና። ማእኸላይ ኣሎ ቤት ደሓን ጽቡቕ። ኣብዚ ኸ እንታይ ኢልኩም? ኣብ ፈተና ኣሎ። ኣነ እምበኣር እዚኣ እያ ግዜ ዘለና ኣነ ዝመስለኒ። ከም ኣመንቲ ሕጂ ናይ ሲሪየስ ናይ ውግእ ግዜ ዘለና ይመስለኒ ንዓይ። እስኪ ኣብ ውግእ ተኻፊሉ ዝፈልጥ ሰብ ኢዱ ርእየኒ። ኣብ ውግእ ኣትየ ነይረ ዝብል። ቢኒ ኣትዩ ነይሩ፣ ካልእ ፓስተረይ ጥራይ። ካልኦት ኣይኣተኹምን። እምበኣር ብሃሰሰ ለባም ክንከይድ ኢና፣ ደይኣተና ዋላ። ኣቲኻ ነይርካ? እምበኣር ንስኹም ክትሕግዙና ኢኹም። ሕጂ ሻለቃ ነይሩ፣ ኮሎኔል። ኣታ ኮሎኔል ይመስለኒ። ኣብ ናይ ሲሪየስ ውግእ ግዜ ኢና ዘሎና እትብሉ ሰባት ትሰማምዑ ምሳይ ኢድኩም ኣርእዩኒ። ብዘይ ቀልዓለም ኣብ ውግእ ግዜ ኢና ዘሎና። መንፈሳዊ ውግእ ኢና ዘለና። ሕራይ ኣሕዋተየ፣ ሕጂ ኣብቲ ናይ ስጋዊ ውግእ ዝግበር ኣብቲ መንፈሳዊ ውግእ ሴም ዓይነት ነገር እዩ ዘሎ። ብዙሕ ነገር በበይኑ ኮይኑ ዳ እምበር፣ ዓለሙ በበይኑ እዩ ገለ እምበር፣ ኣብ ውግእ እንድሕር ኣለኻ ክትገብሮ ዘሎካን ዘይብልካን ነገር እንታይ እዩ? ሕጂ ኣብቲ ዓለም ግዜ ኣይኮነን፣ ኣብ ምልምማድ ግዜ ኣይኮነን። ኣብ ምንታይ ኢና ዘለና? ኣብ ውግእ ግዜ ኢና ዘለና። ኣብ ውግእ ግዜ ተዋጋእቲ ወታደራት ናይ ክርስቶስ ክንገብሮ ዝግባኣና። ሕጂ ናይ ትሬኒንግ ግዜ ኣይኮነን ዘሎ፣ ኣብ ውግእ ኢና ዘለና ኢልኩም ክግበር ዘለዎን ዘይብሉን እስኪ ተዘራረቡ። ነንሕድኩም ዓብዪ ነገር ግን ኣውፅኡ። ሕጂ ሲሪየስ ነገር ኣውፅኡ። ነንሕድኩም ኢኹም ትዘራረቡ። ደሓር ኦኬ፣ ሓደ ወታደር እንድሕር ክስዕር ኮይኑ፣ ዕላምኡ ክስዕር እዩ። ናይ ሓቂ ኢና ንዛረብ ዘለና ሕጂ። ብርግጽ ኣብ ውግእ ኣሎ ሕጂ። እንድሕር ክስዕር ኮይኑ ክገብሮ ዘለዎን ዘይብሉን እንታይ እዩ? እንታይ ሒዝኩም? መንፈሳዊ ኣጽዋር ለቢሱ ክዋጋእ ኣለዎ። ኣብ ውግእ ግዜ እዩ ሕጂ። ስለዚ ክዋጋእ እዩ ዘለዎ ሕጂ። ኦኬ፣ ካልእ? ስለዚ ኣብቲ መንፈሳዊ እስኪ ምጽእ፣ ኣብ ውግእ ምጽእ። ስለዚ ንዑ ጥራይ ዘይኮነስ ነቶም ምስኡ ዘለዉ ድማ ድዋጉ ዘለዉ ክዕጥቕ ክኽእል ኣለዎ። ሕራይ፣ ካልእ? ኣሰይ፣ ዓብዪ ነገር። ጸላኢኡ በየን ከም ዘሎ ክፈልጥ ኣለዎ። ኣማጻጽኡ፣ ታክቲኩ እንታይ እዩ ዝገብር ዘሎ ጸላኢ፣ እንታይ ኢኻ ትገብር? ትፈልጦ ነገር ክትኮን ኣለካ። ዓይንኻ ዓሚትካ ስኢልካ ደቂ ኣይከውንን እዩ። ትፈልጥ CIDታት ከተዳሉ ኣለካ። ምክንያቱ ትሰድድ መን ከመይ ኣሎ ምእንቲ ክትፈልጥ። ጽቡቕ፣ ናይ መንፈሳዊ CID መን ከም ትረክብ እንደ ጽቡቕ ተሓሳብ። ዋው፣ እዚኣ እንዴ ድፈትዋ ዘለኹ። ኣብ ውግእ ግዜ ሲ ክድቅስ ዝበሃል ነገር የለን። ናይ ሓቂ ንቑሕ ክትኮን ኣለካ። I don't know ኣበይ ከም ዘለና እንድዒ። ሕራይ፣ ኣብ መንፈሳዊ ውግእ ካልእ እንታይ ኣሎ? ካልእ ብዙሕ ነገር ኣሎ። ርእስኻ ክትሕሉ ኣለካ። ኣንታ ናትካ ጥራይ ኣይኮነን። ኣብ ውግእ እንተ ደኣ ኮንካ ናትካ ጥራይ ኣይኮንካ ትሕሉ። ንብጻይካ ክትሕልዎ ኣለካ። ንብጻይካ ክትድግፎ ኣለካ። ብዛዕባ ብጻይካ ክትሓስብ ኣለካ። ውግእ እዩ ዘሎ ሕጂ። ብጻይካ ገለ እንተኮይኑ ሲ ንዑ ትድገብረሉ ነገር ኣለ። ኣብ ውግእ እንድሕር ብጻይካ ተጎዲኡ ገዲፍካዮ ትኸይድን ኢኻ። ምክንያቱ ውግእ እዩ። እግዚኣብሔር ይመስገን። ካብቲ ኣብኡ ዘሎ ሓይሊ፣ ምሳታቶም ካብ ዘሎ ሓይሊ ምሳና ከም ድበልጽ ክትፈልጥ፣ ክትኣምን፣ ክትብርትዕ ኣለካ። እሰይ፣ መን ምዃኑ እቲ በዓል ስልጣን ዝእዘካ፣ ጀነራልካ፣ "ውፃእ፣ ኪድ፣ በዚ እቶ" ክብለካ ከሎስ ትፈልጦ ነገር ክኸውን ምእንቲ፣ ምስ ኣምላኽ ጽቡቕ ትዩን የድልየካ። ንሳ እያ። ሰዓሪ ምዃንካ፣ ካብ ሰዓርቲ ንበልጽ ኢና ከም ዝተባህለ ሒዝካዮ ክትከይድ ኣለካ። ሓቂ ግን ኣብዚ እዋን እዚ እቲ ጉዳይ ዓለም ከምቲ ኣብ ውግእ ከላ ንሕና ብብዙሕ ነገር ኣእምሮና ተታሒዙ ዘሎ ይመስለኒ። ብብዙሕ ነገር ተታሒዝና ኣሎና። ከም ወታደር እነብር ኣለኹ ዶ እዩ ሓደ ሕቶ። ስለይ ጥራይ ዘይኮነስ፣ ስለ ቤተሰበይ ጥራይ ዘይኮነስ፣ ከም ዝብል ኣነ ሓንሳብ ነዞም ሰለስተ ደቅና እንድሕር ዕቢና ወላ ሓንቲ ነገር ኣይገበርናን። ስለ ሰለስተ ደቅና ጥራይ ዘይኮነስ፣ ሓለፍኡ ኸ ካልኦት ሰባት ኣለዉ ድዮም የለውን ድዮም? ከመይ ድዮም ዘሎ መንእሰያት ኣብዚ ግዜ እዚ? ደቂ ከመይ ድዮም ዘለዉ? ሓዳር ከመይ ድዩ ዘሎ ክትብል ከመይ ዓቢ ምስትውዓል እዩ። ስለ ደቅኻ ጥራይ፣ ውይ ደቀይ፣ ደቀይ ጥራይ እውን ኣይኮነን። ምክንያቱ እቲ ግዜ እቲ ናይ ውግእ ግዜ እዩ። ሎሚ እምበኣር ክንዛረብ ከለና ሰብኣይን ሰበይትን እንተ ደኣ ኣለኹም ከምዚ ከይትብሉ። እዚ እንታይ ድብል ዘሎ? በዚ ዘሎ። ከመይ ድብል ዘሎ እዚ በዚ ዘሎ? ኣርእዩኒ እባ ከመይ ድብል ዘሎ? ከምኡ የለን ሎም መዓልቲ። ሎሚ ከም ምኽንያቱ ሎሚ ጽባሕ ድሕሪ ጽባሕ በጃኹም ወላ ንድሕር ኣብዚ ተዘራሪብና ንዓኻ እኮ እያ እዚኣ የላን። ከምቲ ሓደ ግን መሽኪናይ እዚኣስ ንዓያ ኣነስ እዚኣስ ነቲ ናትካ ክትወስድ። ምኽንያቱ ብዙሕ ሲሪየስ ዝኾነ ጉዳያት ከምዚ ክንገብሮ ዘለናን ዘይብልናን ነገር ኢና ክንዛረብ፣ ኣብኡ ኢና ክንዛረብ። ቤት ክብል ከለኹ ኣነ እዚኣ ስእሊ እያ ትዝከረኒ። ቤት ማለት ከምዚ ዓይነት ብችክሌታ ዘዊርኩም ትፈልጡ ዶ ኣለኹም? እዚ ከምዚ ኣብ ቢች ዘለዎ ቦታታት ካብ ሕጂ ንሕና ካብ ገዛና 45 ደቂቕ እንድሕር ከይድካ ቢች ኣሎ ጋልቭስተን። ኣብ ጋልቭስተን እዚ ምስ ደቅና ብዙሕ በዚኣ ንኸይድ ነይርና። ሕጂ እዚኣ ፈትዋ እየ። መጀመርያ ንኣሽቱ ቆልዑ ከለዉ ኣብዚኻ ትገብሮም ሓቀይ? ኣብዚኣ ትገብሮም ይኸብዱ ጥራይ ክብደት ንእሽተይ እዮም ድውስኹልካ ክብደት ብዙሕ የብሎምን ግን ወላ ሓንቲ ድድግፉኻ ነገር የብሎምን። ድሓር እዚኣ ንዓበይ ምስ ከዱ ድሓር ናብዚ ድሕሪት ይመፁ። ኣብዚኣ ክንደይ መዘውሪት ኣለዋ እዚኣ? መዘወሪ። ሪኹም በበይንኹም ዛረብሉ። ስለዚ እቲ ዓይንኹም ክትምርመሩ ኣለኩም መስለኒ። መዘወሪ ማለት እዚኣ መዘወሪት፣ ኦኬ፣ ሓንቲ እያ መዘወሪ። ሕሰብዎ እሞ ኣርባዕተ እንድሕር ኣለዋ። ኣይኮነን ኣርባዕተ፣ ክልተ ክህሉ ኣይኽእልን እዩ። ምኽንያቱ እቲ ሓደ ንየማን ክብል ከሎ፣ እቲ ሓደ ንጸጋም እንድሕር ኢሉ፣ ፋሕ እያ ክትብል። ስለዚ እዩ ወላ ማኪና ክትምሃር ከለኻ ብሕጉሰኒ፣ ማኪና ክትምሃር ከለኻ ብጣዕሚ እዩ ዘፍርሕ። ማኪና ምሂርኩም ትፈልጡ ዲኹም? ማኪና ምምሃር ከቢድ እዩ። ግን ማኪና ወላ እታ ለማጅ ማኪና ድምህሩ ንሱ ኣብዚ ኮይኑ እቲ መምህር መዘወሪ የብሉን። እንታይ ጥራይ ኣለዎ? ፍሬኖ ግን ኣለዎ። ንምንታይ መዘወሪ ይገብሩን? ኣይርዳእኩምን? ምኽንያቱ እንድሕር ንሱ ናብቲ ሓደ ናብቲ ኢልዋ፣ እቲ ሓደ ናብቲ ኢልዋ፣ ናብ ዝያዳ ሕማቕ እያ ክትከይድ። ጠጠው ከብላ ግን ይሓይሽ። እዚኣ ብዛዕባ ገዛ ክንዛረብ ከለና ምናልባት ገሊኡ ሰባት፣ ንምንታይ እዩ ሰብኣይ ርእሲ ሰበይቲ ኮይኑ ኢለን ድካትዓ ኣንስቲ ኣለዋ ኣብ መፅሓፍ ቅዱስ። ዝገርመኩም እዩ ክጥዕም እምበር ሰብኣይ ርእሲ ሰበይቲ ምዃኑ ኣዝዩ ይጥዕም ገይርዎ። ምኽንያቱ ክልተ ርእሲ ኣይሰርሕን እዩ። ኣብ ዝኾነ ነገር ወላ ሓሙሽተ ሽማግሌ ኮይንካ ክሰርሕ ከለኻ፣ መዓስ ሓሙሽተ ሽማግሌ፣ ሰለስተ ሽማግሌ ኮይንካ ክሰርሕ ከለኻ ሓደ ርእሲ ክኸውን ኣለዎ፣ ገለ ነገር ክህልዎ ኣለዎ። ምኽንያቱ ሰለስተ ማዕረ እንተ ደኣ ኮይንካ እቲ ሓደ ናብዚ ክብል ከሎ እቲ ሓደ ናብዚ ክብል እቲ ሓደ ናብዚ ክትሰርሕ ኣይትኽእልን ኢኻ። ስለዚ እዩ ሓደ መዘውር ኣለዋ። ሰብኣይ ርእሲ ቤት እዩ ዝብል ሓሳብ ንዓይ ክሪኦ ከለኹ ብሓቂ እየ ንዕዛፍ እየ ሓቂ እየ ከምዚ ፍስሓሉ ድየ? መፈስሒ ኣይኮነን። ኦ ኣነ እኮ ርእሳ እየ ኢልካ ኣይኮንካን ትብሎ። ኢንፋክት ኣነ ሓላፍነት ዝያዳ ኣወስድ፣ ኣነ እስከሞ ምባል እዩ እምበር ደኹርዕ ደፈስሕ ኣይኮነን። ሒዝኩምኒ? ነታ ቤት እቲኣ ሲ ኣነ ሓላፍነት ወስድ። ምሳሌ ገለ ነገር ሕማቕ እንተመፀስ ኣነ ቅድሚኦም ኣነ ኣለኹ፣ ኣነ እየ ኢኻ ትብል ዘለኻ ከም ርእሲ እምበር ርእሲ ምዃን ማለት ገለ ኣይኮነን። ሰበይቲ ክትረግፃ ገለ መለ ኣይኮነን። እዚ ፌሚኒስት ሙቭመንት ኣንጻሩ እየ ኣነ፣ ግን ንዕኡ ኸ ኣይኮነን መፅሓፍ ቅዱስ ዝኸይድ። ስለዚ ርእሲ ሰብኣይ ኣሎ ድዝውር። ኣብዚ ድሓር ቆልዑ ክመፁ ከለዉ እዚኣ እዛ ፔዳል ግን እዚአን ኣርባዕተ መዘወርቲ ግን ናይ እግሪ እየን። ሳኤንተን ሎሚ ትምህርተይ ብሓንሳብ እንድሕር ረምታኻ እንድሕር ጥዑም ኮይኑ ከመይ ይኸውን? ሰለል ትብል። ንስኻ እናረገፅካ ከለኻ ሓደ እንድሕር ሒዝዋ እንታይ ትኸውን? ብምሉእ ሓይልኻ እዩ ድብላዕ። ኣብ ቤት ናትና ውግእ ኣሎ ንብል ነርና። ናብቲ ውግእ ከዕውተኒ ዝኽእል ነገር ኣነ ከምቲ ዝረግጾ ዘለኹ ዛፍየይ እንድሕር ረጊጻ ምሳይ ማዕረይ እንድሕር ረምታና እንድሕር ጽቡቕ ኮይኑ ሰለል እናበልና እቲ ካብ ሰዓርቲ ንላዕሊ ድበልጽ ኢና ዝብሎ ቃል ኣምላኽ ኣብ ህይወትና ኣብ ገዛና ሓቂ ይኸውን። ንሱ ድማ እዩ እቲ ብመገዲ እግዚኣብሔር ምኽያድ ሲንክሮናይዝ ዝኾነ ኣካይዳ ትኸይድ። ምኽንያቱ መንፈስ ቅዱስ ሓደ እዩ ዝገብረካ። ኣነ እናረገጽኩ ዛፊ እንድሕር ትሕዛ ኮይና፣ ደቀይ ኣብቲ ድሕሪት ኮይኖም እንድሕር ድሕዝዋ ኮይኖም ናተይ ሓይሊ ብምሉእ ይጽንቀቕ። ክንዲ ኣነ ኣንጻር እቲ ጸላኢ ዝዋጋእ ሓይልና በይጠፍእ ኣብ ውሽጢ ገዛ ንተሓማመስ ንነብር። ወይ ከመይ ኣለኹም ኣይፈልጥን እየ። ከመይ ኣለኹም? እቲ ግዜ ናይ ውግእ ግዜ ኣንጻር ጸላኢ ክነሱሲ ኣብ ንሓድሕድ ኣብዚ ንዋጋእ እንተ ደኣ ኣለና፣ ብሓቂ ከመይ ኣለና? ብሓቂ ብመገዲ እግዚኣብሔር፣ በታ God's way እትብል፣ በታ ንኣብርሃም እተባህለቱ መገድስ ብኣ ዶ ንኸይድ ኣለና? ንሕና ኮይናስ ንደቅና። እምበኣር ኣብኡ ኢና እተን ቀንዲ ዘረባ። ሎሚ፣ ኣብ ሰለስተ ክመቕለ ናይ ሎም መዓልቲ፣ ናይ ጽባሕ፣ ናይ ድሕሪ ጽባሕ ትምህርትና፣ ሸውዓተ ነገራት ኣለዋ። ምናልባት ጽቡቕ ኣይረኣየኩም እንተኾይኑ፣ ሸውዓተ ዋና ነገራት ኣለዋ ኣብ ሓዳርና ክጥዕም፣ ቤተሰብና ክጥዕምን። መጀመርያ ስትሮንግ ኮሚዩኒኬሽን ትብል፣ ግሩም ዝኾነን ግልጽን ልዝብ ኢለ ጽሒፈያ። ዝገርመኩም ህዝብና ድማ ብዛዕባ ኮሚዩኒኬሽን ኣብ ልዝብ እቲ ዝተሓትና ኢና። ከመይ ጌርና ንላዘብ ኣብ ኣይና መጀመርያ ክንዛረብ። ካልኣይቲ ስፐንዲንግ ኳሊቲ ታይም ቱጌዘር፣ ሓቢርካ ግዜ ምሕላፍ ብሓንሳብ ከምኡ ድጥዕም ነገር፣ ከምኡ ዘረዳድኣካ ነገር የልቦን፣ የልቦን፣ የልቦን። ሳልሳይ ኢሞሽናል ሰፖርት፣ ነንሕድሕድካ ስምዒትካ ምድግጋፍ ዝብል ነገር ኢና ክንሪኤን። በብሓደ እዚኤን ኢና ክንዛረብ፣ ሸውዓተ እየን። ራብዐይቲ ፍሌክሲቢሊቲ ኤንድ ኣዳፕታቢሊቲ፣ ምትዕጽጻፍን ምትሕልላይን ምጽውዋርን ዝበሃል ነገር ኢና ክንዛረብ። ድሕሪኡ ሼርድ ቫልዩስ ኤንድ ጎልስ፣ ሓባራዊ ናይ ቤትና ራእይን ዕላማን ምህላው። ድሓር፣ ግራቲቱድ ኤንድ ኣፕሪሺዬሽን፣ ምምስጋን፣ ኣብ ነንሕድካ ከተመስግን። ዋ፣ ክጥዕም እዚ። ናይ መወዳእታ ድማ ሄልቲ ኮንፍሊክት ሬዞሉሽን፣ ማለት ጥዑይ ጌርካ ግርጭትካ ምፍታሕ። እስኪ እምበኣር፣ ክንዘራረበለን ኢና። ቅድም እንተ ሓንቲ ቁሩብ ደቂቕ ክበኩም። ካብ 1 ክሳብ 10 ኢለ እየ ዝዛረብ ብዙሕ ግዜ። ኣብ ቤትኩም ሲ ካብ 1 ክሳብ 10 እዚኣስ ከመይ ኣላ? ኣይትንገሩኒ፣ ኣይተነግሩኒ ኢኹም። ካብ መጀመርያ ጀምሩ እሞ ክንደይ ትህብዎ? ግሩምን ግልጽን ዝኾነ ልዝብ ካብ 1 ክሳብ 10 ክንደይ ኣለኩም ኣብ ሓዳርኩም? እስኪ ሕሰቡ። ሓቢርኩም ግዜ ምሕላፍ ከመይ ኣለኹም ኣብ ሓዳርኩም? ካብ 1 ክሳብ 10። 10 ኣዝዩ ጥዑም እዩ፣ 1 ሕማቕ እዩ። ይስተር እምበር ገሊና ኔጌቲቭ ከይንህሉ። ስምዒትካ ምድግጋፍ፣ ኣነ ክድግፋ ብሓንሳብ ንበዓልቲ ቤተይ፣ ንሳ ክትድግፈኒ፣ ደቀይ ክድግፉኒ፣ ናይ ደቀይ ስምዒት ክርድኣኒ ከመይ ኣሎና? ምትዕጽጻፍን ኣዳፕታቢሊቲን እዚ ምጽውዋርን፣ ክንዲ ምንታይ ንጻወር፣ ክንዲ ምንታይ ብናቶም ኸይድ ርድኣኒ፣ ንሶም ናቶም ሓሳብ ኣነ ንዓይ ከኣ ርድኡኒ። ዕላማናን ራእይናን ሓቢርና ከመይ ኣለና? ካብ 1 ክሳብ 10። ምምስግጋንከ? ውይ፣ ታንክ ዩ መዓረይ ንብል ዶ ኣብ ገዛ? ደቅኻ ከምኡ ይብሉ ዶ? ባባ ዝገበርካዮ ጥዑም፣ ሕጎስ ኣለኹ ብኣኻ። ንወድኻ ኸ ኣታ ንፉዕ ኣንበሳ ዶ ትብሎ ወይስ ኩሉ ሳዕ? ወይ፣ እንድዒ፣ እሺ። ግርጭታትና ኸ ሓቢርና ጽቡቕ ንፈትሖ ዶ? እዚኤን እየን። ከመይ ኣለኹም ካብ 1 ክሳብ 10? ብሓቂ ዝጎደልኩማ እንድሕር ርኢኹማ ኣብኣ ኢኹም ብዙሕ ክትሰርሑላ ዘለኩም። እታ ጽቡቕ ደላ ድማ 7 ደላ እንተ ደኣ ኣላ 10 ክትበጽሕ። 4 ደላ 7 ክትበጽሕ። ካብ 10 ንላዕሊ ከሎ ድዩ? እወ መሊኡ። ምኽንያቱ እኮ እዩ ዳዊት ጽዋኤይ እንታይ ይገብር ኣሎ ኢሉ? መሊኡ የንዠርብብ ኣሎ። ድበሎ እኮ ናይ ሓቂ፣ ካብ 10 ንላዕሊ ዝኾነ ናብራ ክትነብር ከሎኻ እዩ። ደሓን ኣለና ክሳዕ ሕጂ? ኖ፣ ኖ፣ ፓስተር ጥራይ ከምኡ ኢሉ። ደሓን ዶ ኣለና? እወ፣ ሓይሽ ይሕሸኩም ባ። ምኽንያቱ ከትሮ እየ። እንድሕር ዘይመሊስኩም፣ እቲ ሕቶ እናኸበደ፣ እሽ፣ እምበኣር ናይ መጀመርያ ግሩምን ግልጽን ዝኾነ ልዝብ። ምዝራብን ምልዛብን በበይኑ እዩ። ገሊሙ ይዛረብ እዩ። ድሓር ኣብ ገዛ ኣነ ዝዛረብ እየ ኣይሰምዓንን እዩ ትብል ሰበይቲ። ትዛረብ ዲኺ ዘለኺ ወይስ? እንድዒ ኣይበልኩን ኣነ። እዞም ቬጋስ ባዕልኹም እዮም ትብሎ ዘለኹም፣ ኣነ ይኾንኩን። ሰምዓኪ እንደ ዘለኹ ይብል፣ ሞት ናይ ሓቂ ትሰምዕ ዲኻ ዘለኻ? ንስኻ ኸ ሓሳብካ ትዛረብ ዲኻ? ዓንተበይ ከምቲ ድበልኮ ህዝብና ብኮሚኒኬሽን ብጣዕሚ ንፉዓት ኣይኮንናን። እምበኣር ንምጅማር ሓሙሽተ ደረጃ ናይ ኮሚኒኬሽን ኣሎ። ሓሙሽተ ደረጃ ኣሎ። እና ዓሞቐ ታሕቲ ክኸይድ ከሎ እቲ the best level እዩ ዝበሃል። ሓሙሽተ ዓይነት ደረጃ ኣሎ። እቲ ናይ መጀመርያ እዚኦም ኩሉ መፅሓፍቲ ዳርጋ ብዙሓት ዝብልዎ ናይ መጀመርያ is ritual። ሪቹዋል ማለት ወላ ኣብ ኣውቶቡስ ክትከይድ ከለኻ ንሰብ ምሽ ትሪኦ፣ እዋ፣ እቲ ዌዘር ክጥዕም ሎም መዓልቲ፣ እዋ፣ መይኹ፣ እቲ ስእልካ ኣይትፈልጦን ኢኻ። It's just ritual። ድሕሪኡ ካብኣ ቁሩብ extended ritual ኣላ። ቁሩብ እትው ድበለት ነገር ኣላ። ድሓን ኩለን ክሓልፈን እየ። ኣብ surface level ድማ ኣሎ። ቁሩብ surface level ኣሎ። እትው ኢላ እያ ቁሩብ። ካብኣ ቁሩብ እትው ድበለት ሽዑ፣ feeling about self፣ ብዛዕባ ናትካ ስምዒት እውን ቁሩብ ጌርካ ትዛረበሉ ኣሎ። ድሓር እትው እንድሕር ኢልካ ግን ናይ ክልቲኹም feeling እዩ። Feeling also about each other። ናትካን ናቱን ስምዒት ትረዳድኣሉ ደረጃ እዩ። ሓምሻይ ደረጃ፣ እቲ ዓሚቕ፣ እቲ ጽቡቕ ደረጃ ዝበሃል። ካብ first level፣ second፣ third፣ fourth፣ fifth ናቱ። ኣብ ገዛ ከመይ ትኸውን? ሓንሳብ፣ ካብ 5 ትጸንሕ እሞ ድሓር ንላዕሊ ላዕሊ እናኸደት፣ ብጣዕሚ ሪቹዋል ትኸውን። እዛ ሪቹዋል ከመይ ምዃና ክነግረኩም እዩ። ገና ገዛ ክኣቱ ከሎ፣ ብራዛ የለን ድዩ? እዚ ሪቹዋል ገና ክኣቱ ከሎ ወይ ድሓር ክወፅእ ክብል ከላ ንሳ፣ ናይ ቆልዑ ቤት ትምህርቲ፣ ቆፀራ ኣሎ። እሱ እኮ በዚ ዘሎ ኣይትሪኦን እያ ደላ። ናይ ቆልዑ ቤት ትምህርቲ ቆፀራ ኣሎ፣ ከይትርስዖ ኢኻ። እዚ ሪቹዋል እዩ። ኣብ ሓደ ናይ ሓዳር ትምህርቲ ምሂር ነይረ ኣብ ሓደ ዓዲ። ሓር ናይ ሕቶን መልስን ግዜ ነይሩ ኣብ ድሓር፣ ከመይ ኣሎ ናትኩ ግዜ ስለ ዝነበረና፣ ከመይ ኣሎ ኮሚኒኬሽንኩም ኢለ ምስ ሓተትኮም፣ ሓንቲ ሰበይቲ ጸሓፈቶም ኣብኡ፣ "ሰብኣየይ ኣገልጋሊ እዩ" ኢላ፣ "ናይ ቤተ ክርስቲያን መራሒ እዩ" ኢላትኒ። "ግን ንክንድዚ ዓመት ደሓን ዶ ሓዲርኪ ኢሉኒ ኣይፈልጥን እዩ። እንታይ ኮሚኒኬሽን ክብሎ እዚ?" ኢላትኒ። ኖ፣ ኖ፣ ከምኡ ክጥዒ ደለዎ፣ እቲ ቀንዲ ክጥዒ ደለዎ እቲ ኣብ ገዛ ዘሎ ምልዛብ እዩ። ምልዛብ ድማ ኣሕዋተይ ኣይትሓዙለይ እምበር፣ ወላ ኣባና ጸጊሙና ዘሎ ከምዚ ኩሉ ነገር ሲሪየስ እዩ ናብራና። ዘረባና እውን ሲ ምስ በዓልቲ ቤተይ ድዛረቦ ሲ ሲሪየስ ነገር፣ ሲሪየስ ነገር ጥራይ ትዛረብ ኣይትውዕልን ኢኻ። ካብኡ ንውፃእ። ምስ ሰበይትኻ ትስሕቕ፣ ትፃወት፣ ሓቀይ? ምስ ሰበይትኻ ስቕ ኢልካ ጆክ ትገብር፣ ድላይካ ነፃ ኢኻ። ምኽንያቱ ኣብ ገዛኻ እዩ። ምስ ደቅኻ ከምኡ ትዛረብ። ገሊና ምዝራብ ዝበሃል የለን፣ ተዓባቢስና ኢና ዘለና። ኣበይ ደረጃ ኣሎና? በጃኹም ክልምነኩም እየ። ሓዳር እንድሕር ክጥዒ ኮይኑ ክንላዘብ ኣለና። ቤተ ክርስቲያን ክጥዒ እንተኮይኑ ኮሚኒኬሽን የድልዮ እዩ፣ ምልዛብ የድልዮ እዩ። ሓቀይ? ኣይንዛርብን ኢና። ሕጂ ሓደ ዓዲ ከይደሲ ሓፂር ገይረ ክነግረኩም እዩ። ፒክ ገይሩኒ ሰብኣይ፣ ካብ ኤርፖርት ፒክ ገይሩኒ፣ እናስሓቕና፣ እናስሓቕና፣ እናተፃወትና ከይድና። ልክዕ ገዛ ክኣቱ ከሎ፣ በሊ ሰዓት ኣኺሉ ኣሎ፣ ደንጊና ኣለና ኢልዋ ጥራይ ኣትዩ። ማለት ምሳሕ ኣዳልዊ ማለት እዩ። ሕጂ ምሳሕ ክዳሉ ከሎ እናበለት ከላ ንሳ ንዓይ ትዛረበኒ፣ ንሱ ንዓይ ይዛረበኒ። ነንሕዶም ፈጺሞም ኣይረኣዩን። ሕጂ ተረዲኣትኒ። ኣይ ሎምስ ገለላ ኢለ። እንታይ፣ እንታይ ኢሎምኒ። ድሓር፣ ንዐይ ስቕ ኢለ ኣነ ኣይፈልጦምኒ፣ ክልቲኦም ፈጺመ ኣይፈልጦምኒ። ድሓር ምሳሕ ተቐሪብና፣ ኣይመስሕን እየ ኢሎም። ዋ፣ ይሄ ኢሎምኒ። መቸም ገለ ነገር ከይፈታሕና ኣይንበልዕን ኢና ኢሎም። እንታይ ክንፈትሕ ኢሎም፣ ገለ ኮይንኩም ኣለኹም። ሕጂ እናተፃወትኩ እየ። ከምዚ ኮይንና መቸም ቤተክርስትያን ከዓ ኣይንኸይድን። ሕጂ ተበሊዕናስ ክንከይድና ቸርች። ከምዚ ኮይንና መቸም ኣይንኸይድን። ነዚኣ ክንፈትሓ ኢና። እሞ ክነግሮ ዶ ክነግሮ? ንገርዮ፣ ንገርዮ፣ ንገርዮ። ሕጂ ነጊራትኒ። ለካ ንሳ ጋሻ እያ። እንዳ ገለ ሰብ ተዓዲማ፣ ሰብኣይን ሰበይትን ተዓዲሞም ሲ፣ ሽዑ እያ መፅያ። ካብ ድምርዓዊ 3 ዓመት ድዮም ገለ ገይሮም፣ ሕጂ መፅያ። ሕጂ ኣብቲ ዕላል፣ ብዛዕባ ምሕርናኽ ነይሩ፣ ኣብቲ ድኸድዎ ገዛ። ሕጂ ሰብኣይ ሲ ሕርንኽ ዶ ገለ መለ፣ ድሓር ቁንጡ የብሎ እሞ ግልብጥ ኢሉ ድቅስ ገለ መለ ተባሂላ። ሽዑ ንሳ ምስ ወፀት፣ "ኣንታ እዚኣ ጽቡቕቲ ሓሳብ እንድያ" ኢላት። "እንታይ?" "እዛ ናይ ምሕርናኽ ምቁንጣው" ኢላት። "እወ ጽቡቕ። እሞ ኣነ ክቁንጥወካ" ኢላቶ። "ቆንጡኒ፣ ሕራይ።" ለካ ንሳ ናይ ሓቂ ዘረባ ዕድሚኣ ሙሉእ ዝጸለየቶ ጸሎት ዘይሕርንኽ ሰብኣይ ሃበኒ እናበለት እያ ትጽሊ ነይራ። ንሱ ድማ ኣዝዩ ዝሕርንኽ ሰብኣይ እዩ። ሕጂ እዚኣ መፍትሒ ተረኺባ ምቁንጣው። ስለዚ ምቁንጣው ካብ ተረኽበት ተዘራሪቦም ኮሚኒኬት ገይሮም ማለት እኮ እዩ። ቁንጦካ ቆንጡኒ ሕራይ ተባሂሎም። ሕራይ ሰብኣይ ደቂሱ ሓርኒኹ ንሳ ኸዓ ኣታ በልዎ እንዶ ቆንጥያቶ፣ ኣይሰማዓን፣ ደጊማቶ ኣታ ነርካ ምስልኒ። ድሕሪኡ ኸ ቹ ጨዋ ኣቢልዋ። ሽዑ ሕቶ ኮይኑ፣ ሕጂ መን እዩ በደለኛ ኢሎምኒ፣ ኣይነግረኩምን እየ፣ ከመይ ከም ዝፈታሕና። ረኣይዎሞ ኮሚኒኬሽን ናቶም ኣብኡ ከሎ እዩ ዝፍለጥ፣ ኣበይ በፂሑ ከም ዘሎ። ላዕሊ በፂሑ ኣይረኣይን። ትፈልጦ ኢኻ። ኣነ ጋሻ ኮይነ ብሰከንድ ትፈልጦ ኢኻ። ደቅና ይፈልጥዎ እዮም። ንምንታይ ንመን ኢና ንሕስበሉ? እቲ ሰሓቕ፣ ፆታ፣ ሓጎስ ዘለዎ ቤትን ምስ ኣተኻ ሲሪየስ ትኾኖ ቤትን ይፍለጥ እዩ። ሓደ ሰብኣይ ሲ፣ ንሱ ወላ ኣላርም ተገይሩሉ ኣይትስእን እዩ። ወላ ኣላርም ኣየተስኦን እዩ። ስርሑ ድማ ሓንሳብ ንግሆ እዩ፣ ሓንሳብ ምሸት፣ ሓንሳብ ይድንጊ፣ ሓንሳብ ሰዓት 8 ኣቱ፣ ሓንሳብ ሰዓት 5። እሺ፣ ኩሉ ሳዕ ግን ተተስኦ ሰበይቱ እያ። ኣታ ተዛረቡ እንዶ። መን እያ ተተስኦ? ሰበይቱ። ድሓር ሽዑ መዓልቲ ግን ተኳራርዮም ለይቲ። ሕጂ ምስ ተኳራረዩ ነዚኣ መቸም ኣነ ኣተስእኒ ይብላኒ ኢሉ። ሕጂ እንታይ እሞ ክገብር ፈሪሑ? ከይዛረባ፣ ኣተስእኒ ክብላ፣ እቲ ኮሚኒኬሽን እንድዩ ዝበፂሑ። ሕጂ ኮሚኒኬሽን ኣብዚ ምስ በፅሐ እንታይ ገይሩ? ኣሃ ኢሉ ሲ ፅሒፉ፣ "ሰዓት 5 ኣተስእኒ" ኢልዋ ደቂሱ። ኣብዛ መተርኣሳ ገይሩላ። ድሓር፣ እወ፣ ንሳ ሽዑ ብድድ ተበለሲ ንጎ ሰዓት 9 ኮይኑ። ገለ ገለ ኢሉ ሓሪቑ ገለ ተረኣየሲ ለካስ፣ ሰዓት 5 ኮይኑ እዩ ተስ ኢላ ሳብ ተዓራት። ከስሕቀኩም ኢለ ደይኮነ ሕጂ ናይ ልበይ እየ ክዛረብ። ዛፌ ኣብዝላ። ናትና ኮሚኒኬሽን ኣብ ገዛና፣ ኣብ ገዛ ኣምላኽ ምስክርና እዩ። ደለና ሰሓቕ፣ ደለና ፆታ መወዳእታ የብሉን። ካብ ገዛ ኮይነ እየ ዝሰርሕ። 11 ዓመት ካብ ገዛ እየ ሰሪሐ። ሙሉእ መዓልቲ ብሓንሳብ ኢና። ሙሉእ መዓልትን ለይትን ብሓንሳብ ኢና። ኣይፀግባን እየ፣ ኣይፀግበንን እየ። ንስሕቕ ንፃወት፣ ንስሕቕ ንፃወት፣ ንበሃስ፣ ምሻሎ ዝኾነ። I would say፣ ኣነ ንባዕልና ክሪኦ ከለኹ፣ ንሓሶት ኣይኮንኩን ዝዛረቦ ዘለኹ። ኣምላኽ ኣሎ፣ ዛፊ ኢላ። ኣነ ልዕሊ 10 እዩ ኮሚኒኬሽንና። ካብ ሓሙሻይ ደረጃ በፂሕና ኣይንፈልጥ ኢና። ራብዓይ፣ ኖ፣ ኖ፣ ቀዳማይ፣ እቲ ዲፕ ዝኾነ ስምዒታ ርዳእኒ፣ ስምዒተይ ትርድኦ። ናይ ልቢ ኢና ንዛረብ። ናትና ክዛረብ ኢለ ይኮንኩን። ከመይ ኣለኻ? እምበኣር እዚ ዝስራሕ እዩ። ትሰርሖ ነገር እዩ። ብሓንሳብ ትፃወቶ፣ ሓንሳብ ትስሕቆ፣ ክንደይ ነገር ይጠቅም። ሕጂ ኣብ ኣዘራርባ እቲ ኣብ ኮሚኒኬሽን ግን ዓበይቲ ነገር ኣሎ። ቃል ኣምላኽ እንታይ ይብል? ኣብ ያዕቆብ 3:5 ሓንሳብ ዓው ኢልና ክነንብባ ኢና፣ ከጥፍኣ እየ ድሓር። ኣጥፍኤ ክሓተኩም እየ ገሊኡ። እስኪ ሓደ፣ ክልተ፣ ሰለስተ። ከምኡ ድማ ልሳን ንእሽቶ ኣካል እያ እሞ ብዓብዪ ነገር ትምካሕ። እንሆ ንእሽቶ ሓዊ ክንደይ ዓብዪ ዱር ዘይተንድድ። መን እያ እዚኣ ዓብዪ ዱር ተንድድ? ልሳን ናይ ሓቂ ቀላል ኣይኮነትን። እዚ ዘረባ እዚ ካብዚ ዝወፅእ እንድሕር ጥዑም ኮይኑ ካልእ እዩ፣ እንድሕር ሕማቕ ኮይኑ ግን ከንድድ ዝኽእል ነገር ኣለዎ። Words have power። ሪኻ ኮሚኒኬት ከይትገብር ዝገብረካ ቅድሚ ሕጂ እተጎዳእካዮ ሕማቕ ተነግረካ ዘረባ እየ ድብል ዘለኹ። ክትርስዖ ዘይክእል ወይ ንስኻ ክትርስዖ ዘይከኣልካ ነገር ኣሎ። ሕጂ የፍርሓካ። ከመይ ገይር ምስ ዝኽዛረብ ኢልካ ኮሚኒኬት ምግባር ትገድፎ። ሽዑ ወላ ዓብዪ ዝኾነ ጉዳይ ሃልዩ ትሕዞ። ሕጂ ክንመፅእ ከለና ካብ ካሊፎርኒያ ኢና መፂና ምስ ዛፊ። LA ሓደ ዘመድና ስለ እተጎድአ ንእሽተይ መንእሰይ ሓትነይሲ ወዳ ተጎዲእዋ ንዓኣ ሓዘን ኢና ኸይድና። ሕጂ ነታ ሓንቲ ሓትነይ ሰብኣያ ጻዕዳ እዩ። እንታይ ኢልዋ? "ንስኻትኩም ህዝቢ you're so secretive። ኩሉ ኣይትዛርቡን ኢኹም፣ ኩሉ ኢኹም ትሓብእዎ። You don't communicate።" ንሱ እቲ ጻዕዳ፣ ጻዕዳ ኣሜሪካዊ በቃ ኦነስትሊ ኩሉ ይነግረካ። ሓበሻ ግን ገለ ስለ እተጎዳእና እኮ እዩ። በቃ፣ ኣሃ፣ ከምዚኣ ተተዛሪበ፣ ከምዚኣ እንዲያ ክትከውን፣ እንታይ ደይ ምዝራብ ትሕሸኒ? ብዛዕባ ልሳን ክዛረብ ከሎ እዚኣ ክትብልዋ ኢኹም። ሓደ፣ ክልተ፣ ሰለስተ። ከም ዝቆርጽ ሰይፍ ገይሩ ዝዛረብ ሰብ ኣሎ። መልሓስ እቶም ጠቢባን ግና ጥዕና እዩ። እስኪ ከም ብሓድሽ በልዋ ከጥፍኣ እየ። ኦኬ፣ እስኪ እምበኣር ክንብላ ኢና። ሓደ፣ ክልተ፣ ሰለስተ። ከም፣ ኖ፣ ከም ብኣድሽ ክበኩም እየ። ዕድል፣ ሓንቲ ዕድል። ወዲቕኩም ኣለኹም ፈተና። ኣብ ፈተና F ኣምፂኹም ኣለኹም። ሕጂ ክነምፅኣ ኢና ከም ብሓድሽ። ሓደ፣ ክልተ፣ ሰለስተ። ከም ዝቆርጽ ሰይፍ ገይሩ ዝዛረብ ሰብ ኣሎ። መልሓስ እቶም ጠቢባን ግና ጥዕና እዩ። ሒዝኩማ? ኩልኹም ድማ ዓይንኹም ክርእየኩም እዩ። ሓደ፣ ክልተ፣ ሰለስተ። ከም ገለ ሰብ ግን ነይሩ፣ ሓደ ክልተ ሰብ ነይሩ። ኣነ ኸዓ ኣርእየኩም ኣለኹ ከምዚ እዩ። ክልተ እዩ። ሓደ ሰብ ጠቢብ ድዩ? ኣንጻር ናይ ጠቢብ ከ እንታይ እዩ? ዓሻ እዩ መስለኒ። ኦኬ? ወይ ጠቢብ ድዩ ወይ ዓሻ እዩ ደብሎ መልሓስ እዩ። ከመይ ጌርካ ከም ትዛረብ መን ምዃንካ ብጣዕሚ እዩ ዝገልጸካ። እቲ ሓደ እንታይ ዓይነት ኢልዎ? ከም እንታይ ገይሩ ይዛረብ? ከም በልዎ ብሓደ ክልተ ሰለስተ። ከመይ እዩ ዝቆርጥ ሰይፍ? ኣታ በሉለይ እንዶ፣ ከመይ እዩ ዝቆርጥ ሰይፍ? ቁርጥርጥ ኣብለካ። ሊትራሊ ከምዚ ዝቆርፅ ገይሩ ዝዛረብ ሰብ ኣሎ። እታ ልቢ ትረኣየኩም ኣላ፣ ቆሲላ እያ ብከምዚ ዓይነት ሰብ ዘረባ። ኣብ ኮሚኒኬሽን እቲ ጠቢብ ግና ነቲ ተጎድአ ንዑ ኸማን ጥዕና ድህብ እዩ። ካብ ኣፉ ድወፅእ ሲ መዓርን ፀባን እዩ ድወፅእ፣ ፍቕሪ እዩ ድወፅእ፣ የጥዕየካ። ወይ ሕጂ ስቕ ኢልና ክንዛረቦ ከም ጥቕሲ ዘይኮነስ፣ ናትኪ መልሓስ ከመይ እያ? ናትካ መልሓስ ከመይ እያ? ገለ ንቆራርፅ ዶ ኣለና ኢና ወይስ ነጥዕ ኣለና? ኣብ ገዛ ንብላ ሓደ ኣላትና፣ ዊልያም ስቶክ ዝበሃል ኣላትና ሓንቲ ዘረባ። ዊልያም ዝበሃል ጎረቤት ነይሩና፣ ገዛ ምስ ገዛእና። ገዛ ምስ ገዛእና ሲ፣ ኣብ ሂውስተን ብዙሕ ሳዕሪ ኣለና። ሳዕሪ መሊኡ እዩ። ሕጂ ክትዓጽዶ ኣለካ። ሕጂ ሓድሽ ገዛ ገዚእና፣ ዊልያም ካብቲ ላዕሊ መጺኡ፣ ኣነ ሳዕሪ ክዓጽድ ከለኹ፣ ኤጀር ትበሃል፣ ኤጀር ምሽ ኣሎ እዚ ተተጎር ጣዕጣዕጣዕ ተብለላ፣ ከምዚ እናበለት ትኸይድ። ኤጀር እናገበርኩ ከለኹ ከምዚ መጺኡኒ ዊልያም ይበሃል፣ መንእሰይ እዩ። ካብቲ መጺኡ ሲ፣ "ኣው ዳንኤል ትዓጽዶ ኣለኻ?" ኢሉኒ። "ወ" ኢለዮ። "እንታይ ደኣ ሴፍቲ ግላስ ዘይገበርካ?" ኢሉኒ። ሴፍቲ ግላስ እንድሕር ገይረ ሲ፣ ሃፋ ናይቲ ሙቐት ናይ ሂውስተን ሂዩሚዲቲ ኣብዚ ፎግ ይገብረለ ኢለዮ። "ኦ፣ ብኡ ኢኻ?" ኢሉኒ። "እወ" ኢለዮ። ኣነ ኸዓ፣ "ኦ፣ በል ዓይንኻ ምስ ፈሰሰት መጺኻ ዛርበኒ ኢኻ" ኢሉኒ። እዚ ሰብ እዚ ሓቂ ኣለዎ ድዩ የብሉን? በጃኹም ኣለኹም ዲኹም የለኹም? ሓቂ ኣለዎ ድዩ የብሉን? ኣለዎ። ንምንታይ ከምኡ ዝነግረኒ ዘሎ? እንድሕር ዘይጌርካ ዓይንኻ ክትፈስስ እያ። ምክንያቱ ሑፃ ክነጥረካ ይኽእል፣ ገለ ነገር መፂኡ ዓይንኻ። ስለዚ ኣዘራርብኡ ኸ ከመይ እዩ? ኣታ ንፉዓት ናይ ሓቂ ቆሪፁ እንዶ ይቆረፀኒ። ኣታ ቆሪፁካ ጥራይ ኹን ቆራሪፁካ። እስኪ፣ እስኪ ቆሪፁ እንዶ ይቆረፀኒ። ኣነ ንዓይ ቆራሪፁኒ፣ ኣሕርቕ ኣቢሉኒ። ግን ሓቂ ነይርዎ። ኣብቲ ኮሚኒኬሽን ናት ዓብዪ ምስጢር ክዛረቦ ደልየ ዘለኹ፣ ወላ እቲ ሓቂ ተዋሂቡካ ክትቆርፅ ትኽእል ኢኻ። ፅቡቕ ምሳሕ ከሽንኪ፣ ፅቡቕ ምሳሕ ከሽንኪ ኣብ ሕማቕ ፒያቲ፣ ረሳሕ ፒያቲ ተሂብክኒ፣ በልዖ ዶ ይበልዖን? ኣታ ኣለኽን ዲኽን ኣለኽን? ኣይበልዕን፣ ኣይበልዖን እየ። ወላ ፅቡቕ ከሽንኪ ኣለኺ። ንደቀይ ከምኡ ኢና ንብሎም። ፒያትኻ ዕሪ፣ ኣፅሪ። እንታይ ማለት እዩ? ኣዘራርባኻ፣ እቲ ሓሳብ ትኽክል ኣሎ። እቲ ፕሌት ግን ተባላሽዩ ኣሎ። እቲ መቕረቢ፣ እቲ ኣቀራርባ ተባላሽዩ ኣሎ። ኣለኹም ምሳይ? ኣለኹም እሽ? ስለዚ ሎም መዓልቲ ከምዚ ንብል እንዲና፣ ከምዚ እንዲና ክንብል፣ ኣነ እየ። ከመይ ኣለኺ ኣዘራርባኺ? ኣይትንገብሩ፣ ኣይትምል። ከመይ ኣለኻ ኣዘራርባኻ? ደቂ መንእሰያት ነቦኦም ክዛረቡ ከለዉ ከመይ ኢሎም ኣለዉ ዝዛረቡ? እቲ ሓቂ እዩ ሒዙ ከሎ ፕሌት ናቱ ረሳሕ እንድሕር ኮይኑ፣ it's a dirty plate. ዳድ፣ ከምዚ እንደ ኢለካ ኣይበሃልን እዩ፣ ኣይበሃልን እዩ፣ ኣይበሃልን እዩ። ንውላድካ እውን ኣለዎ ኣባሃላ። ትኽክል ነቲ ፅቡቕ ተኸሸነ ምግቢ ኢኻ ተቕርብ። ስለዚ ጥበብ እዩ ዘድሊ ኣብ ዘረባ። ብጥበብ ዓይነት ምዝራብ ኢና። ብጥበብ ምዝራብ ዝገርመኒ ሓደ ሰብ ካብዚኣ ኣርእስቲ ጥራይ ክነግረኩም እየ። ብጣዕሚ እዩ ዝገርመኒ ናታን ዝበሃል ነቢ ናታን፣ እንታይ ድዩ ተነጊርዎ? ዳዊት ሓጢኣት ከም ዝገበረ ተነጊርዎ። ሓቀይ? እግዚኣብሔር ከም ዝበል ኢልዎ መስለኩም? ሓደ ሃብታም ሰብኣይ ነይሩ፣ ድሓር ከም ዝበሎ ኢልዎ? ኣታ ኢልዎ ዶ ኣይበሎን? ኣይበሎን። እንታይ ኢልዎ ግን? እንታይ ኢልዎ እግዚኣብሔር? እዚ ዳዊት ከምዚ ገይሩ ሰበይቲ ሰሪቑ ኣሎ ኢልዎ። እዚ ግን ሓሲቡ፣ እዋይ እታ ፕሌት ክትፅብቕ፣ እታ ሸሓኒኡ ክትፅብቕ ገይርዋ። መፂኡ እንታይ ኢልዎ? ኣብዚ ዓድኻ፣ ኣብዚ መንግስትኻ፣ ኣብዚ መንግስትኻ ሓደ ሰብኣይ ኣሎ ሲ፣ ሓደ ሃብታም ነይሩ፣ ሓደ ድኻ ድማ ነይሩ ሲ፣ ከምዚ ገይሩ፣ ከምዚ ገይሩ፣ ከም ዝገበረ ኣብ መንግስቲ ኣሎ ምስ በለ እቲ ኣቀራርባ ክንዲ ምንታይ ወሳናይ ምዃኑ እየ ክዛረብ ደልየ ኣለኹም ምሳይ ምሽ? ኦኬ። እንታይ ትርእይዋ ኣለኹም እታ ጭሩ? እስኪ ነንብባ፣ እስኪ በልዋ፣ እስኪ በልዋ። "Do you think, come on, do you think I talk too much?" ኢላ። "I mean, people say I talk too much, but I don't think I do. I may talk a lot." Still ትዛረብ ከደላ። "But tons of people talk a lot more than I do." ከምዚ ናን ስቶፕ ዝዛረብ ሰብ ኣጋጢሙኩም ኣሎ? ኣሎ ዶ የለን? ኖ፣ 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 ክሓተኩም እየ፣ ገሊኹም ስቕ ኢልኩም። ከምዚ ናን ስቶፕ ዝዛረብ ኣሎ ዶ የለን? ተስፋ ገብር ኣብዚ ይህሉን። ክደግማ እየ እታ ድበልኩዋ። ክደግማ እየ እታ ድብላ። ብጥበብ ክንላዘብ እንተ ደኣ ኮይንና፣ ኣብ ሓዳር እውን፣ ኣብ ቤተሰብ እውን፣ ኣብ ቸርች እውን ጸገም ደሎ ናን ስቶፕ ዝዛረብ ሰብ ኣሎ። ከመይ ጌርካ ትሰምዖ? "Do you think I talk too much?" መልሱ እንታይ እዩ? "Yes, you do." ድሕር ከምዚ ኮይኑ ሎሚ ሻርኔራ ክንገብረላ ኢና። ዓቢ ጥበብ ምዕጻው እዩ። ኣበይ፣ እንታይ፣ ምስ መን፣ እንታይ፣ መዓስ፣ እንታይ ትዛረብ ጥበብ እዩ፣ ኮሚኒኬሽን። ገሌና ኣብ እንዳ ሓዘን ንዛረቦን ኣብ እንዳ መርዓ ንዛረቦን ሓደ እዩ። ገሌና ምስ ዓቢ ሰብ ንዛረቦን ምስ ቆልዓ ንዛረቦን ሓደ እዩ። ዋ፣ እዚ ዳ እሞ መዓስ ጥበብ ኣለዎ? ጥበብ እኮ ነቲ ፈሊጥካዮ ዘለኻስ ፒያትኻ እዩ ደጸብቐልካ። እንታይ ዓይነት ፒያት እየ ዝጥቀም ኢኻ ትብል። መዓስ ትዛረብ ክትፈልጥ ከመይ በረኸት እዩ። ብሕልፊ እግሪ መገደይ ክዛረብ ኣብ ሓዳር ብዙሕ፣ ብዙሕ ተደጋጋሚ ድመጽእ ኣብ ናይ ቆልዑ ምዕባይ መን እዩ ብዙሕ ድዛረብ? ሰብኣይ ድዩ ሰበይቲ? ሓቂ ንዛረብ ሕጂ። እወ፣ ትኽክል። ሕጂ ንስኻትክን ከምዚኣ ዕፀው ኣገሊአን። ምኽንያቱ እንድሕር ኣብዚሕክዮ፣ በቃ፣ እንድሕር በዚሑ፣ መዓር እኳ ክበዝሕ ከሎ ይመርር። ኣይርዳእክን ይኸውን፣ ካብ ፍቕሪ፣ ካብ ሓልዮት ይኸውን። ነቶም ቆልዑ ደደጋጊምካ ምንጋር፣ ምንጋር፣ ምንጋር። ንሰብኣይኪ ምንጋር፣ ምንጋር። ድሓር ድማ ኣይሰምዓንን እዩ ምባል ጥበብ ኣይኮነን። ስለዚ መዓስ፣ እንታይ፣ ክንዲ ምንታይ፣ ከመይ ገይረ እዛረብ እዩ ጥበብ። ንሳ እያ እታ ሓዳር ከተጥዕማ ትኽእል ኮሚኒኬሽን። ኣለና ዶ ድሓን? ኦኬ። ትፈትዋ ሓንቲ ጥበብ ተመልአት ሰብ ኣላ። ብጣዕሚ ጥበብ ዝመልኣ ሰበይቲ ኣላ። ብሓቂ እየ ድብለኩም፣ እዚኣ ሰበይቲ ናይ ሓቂ እያ ትገርመኒ። መን እያ እሳ? ኣታ በልዋ እንዶ። ንግስቲ ኣስቴር። ንግስቲ ኣስቴር ኣብ ቅድሚ ንጉስ ቀሪባ። ክትቀርብ ከላ እኮ ሞት ዘፍርሕ ነገር እዩ። ሓቂ ዝክሮ ምሽ? ሕጂ ሕረእይዎ እሞ፣ ንግስቲ ቀሪባ፣ ዘንጊ ተዘርጊሑላ፣ መፅያ፣ እንታይ ኢልዋ? እንታይ ሲ ትደልይ ኣለኺ? ክሳዕ እንታይ ክበኪ ክእል? ክሳዕ ፍርቂ መንግስተይ እኳ ኮይኑ ክበኪ። ከምኡ ምስ በለኪ እንታይ ኢኻ ክትብል ትኽእል? ዋ! ማን ዳ ደለኹ እኮ፣ ስማዕ እንዶ፣ ሀ? ከምዚ ኢሉ ሃማን ዝበሃል እኮ፣ ከምዚ ኢላ። ነ፣ ነ። እዋይ ጥበብ። ጥበብ ደሓር ኣሎ ምባል እዩ። ደሓር ክዛረቦ ድኽእል፣ ደሓር ከመይ ገይረ ኣቕርቦ። እዚኣ ሕጂ ኮነትን ሓሲባቶ። እዚኣ መዓስ እያ ሓሲባቶ? ቅድሚ ምዝራባ እያ ሓሲባቶ። እንታይ ኢላ ሓሲባ መፅያ? ገለ ንድላይ እንተበለኒ ንንጉስ ኣነ ከምዚ እየ ክብሎ፣ ድራር እየ ከዳሉ ቅድም። ምሳሕ እየ ከዳልወሎም እሞ ኣብ ምሳሕ ንዑ ኢላቶም። ኣብቲ ኣዳልየ ዘለኹ ኣዳልያቶ ኣላ። ንንጉስን ንሃማንን ዝኸውን ምሳሕ ተደልዩ ኣሎ። ሃማን ድማ ምስኡ ይምጻእ ኢላሲ ኣዳልያ እያ። ትፈልጥ ኣላ ድማ ሓደ ነገር ትፈልጥ ኣላ። ሰበይቲ ክትዛረብ ተኮይና መጀመርያ ንሰብኣይ እንታይ እያ ትሕዞ መሲልኩም? ከብዱ እያ ትሕዞ። ጽንሑ፣ ጽንሑ፣ ጽንሑ። ኣቲ ትሰምዒ ኣለኺ ዲኺ ንዓኺ እየ ድብል ዘለኹ። መጀመርያ ንሰብኣይኪ እንታይ ሒዝዮ? ከብዱ እዩ ክትሕዝዮ። ከብዱ ምስ ሓዝኪ፣ ምስ ኣጽገብክዮ፣ ትዛረብዮ ዘረባ ሲሪየስ ነገር ክኸውን ኣለዎ። ፈቲኹም ኣለኹም፣ እንታይ ሒዝኩም ኣለኹም? ቅድሚ ምቕጻለይ፣ እስኪ እዚኣ እንታይ ሒዝኩም ኣለኹም? ምኽንያቱ ድሓዝኩሞ ክሰምዕ ደሊ ኣለኹ። ገሊኹም ስቕ ኢልኩም ኣለኹም። ኣነ ኸዓ ከም ዝብለኒ ኸዓ ኣይፈቱን እየ። እስኪ ተዛረቡ። እንታይ ሒዝካ? እንታይ ሒዝኪ? ንስኻ ብጣዕሚ ንፉዕ ኣለኻ፣ ምሳይ ትዛረብ ኣለኻ። እ? ግልፂ ዝኾነ፣ ዲፕ ዝኾነ ኮሚኒኬሽን የድልየና ኣሎ። ጥበብ ዝበሎ ኣዘራርባ። ካልእ ሸውዓተ፣ ወይለይ፣ ክስኽ ተዳሊኹ ኣሎ። ሸውዓተ ነገር ተርኪብናዮ እዩ ከም ዝካይዳና። ጥዕና ዝህብ፣ እታ ቃል ከምዚኣ ነይራ፣ እስኪ ንበላ፣ ኣብ ምሳሌ እንድያ ነይራ፣ ሓቂ? እስኪ ንድሕሪ ሒዝኩማ፣ እንታይ እያ ትብል እታ ቃል? እታ ጥቕሲ እንታይ እያ ትብል? ጽቡቓት፣ ሓደ፣ ክልተ፣ ሰለስተ። ከም ዝቖርጽ ሰይፍ ገይሩ ዝዛረብ ሰብ ኣሎ። መልሓስቶም ጠቢባን ግና ጥዕና ይህብ። እግዚኣብሔር ይመስገን፣ ጥዕና እያ። ካልእ እንታይ ሒዝኩም ኣለኹም ክሳዕ ሕጂ? ብዙሕ ዘይምዝራብ እንታይ ትገብረሉ ሽዑ ነዚ? ዚፕ ትገብረሉ። ኣትይዎ ንፍዕቲ። ካልእ እንታይ ሒዝና ኣለና? ምዝራብን ምልዛብን በበይኑ እዩ። ስቕ ኢልካ ምዝራብ ኣይኮነና ንዛረብ ዘለና። ምልዛብ፣ ልቢ ንልቢ። ሓደ ግዜ ወላ ካልእ ድኾነ ሰብ ክመጽእ ከሎ ርእሲ ንርእሲ ዲና ንዛረብ ወይስ ልቢ ንልቢ ኢና ንዛረብ ኢለ ሓትት እየ። ምሳሌ ቅድም ጀሆቫስ ዊትነስስ ኣብ ገዛ ክሕኩሑ ነይሮም። ልቢ ንልቢ እንድሕር ንዛረብ ኮይንና ንዑ ኮፍ ንበል ኢለ እዮም ፈልጥ። ርእሲ ንርእሲ ግን ንሶም ክቕይሩኒ ኣነ ክቕይሮም ንሱ ይኮነን ምልዛብ። ምልዛብ ማለት ናይ ሓወይ ሓሳብ ክርድኣኒ ኢለ እየ ብቕንዕና ድሰምዕ፣ ንሱ ኸዓ ናተይ ይሰምዕ። እዚ እዩ ምልዛብ። ካልእ እንታይ ሒዝኩም? ኣሰይ፣ ንሱ እዩ እቲ ጥበብ። እንተዘይኮይኑ ከየተዳለኻ ትዛረቦ ንደቅና ሕጂ ዝጠቅም ነገር እየ ዝዛረብ ዘለኹ። በቃ ብዝተሰማዓካ ድመፀ ነገር ገለ ነገር ምስ ረኣኻ ክትዛረቦም ዘይኮነስ ሓሲብካ ተዳሊኻ ከምዛ ሰበይቲ እዚኣ ኣዳሊኻ መዓልቲ መሪፅካ። ምክንያቱ ኩሉ ሕጂ ሕጂ ክንገር የብሉን። ገለ ምስ በሉኻ ገለ፣ ገለ ምስ በሉኻ ገለ ትብል ተደኣ ኮይንካ ድሕሪ እቲ ቆልዓ እንታይ ድብል? ኦ፣ ንምንታይ ደኣ ዛረብ ኣነ? ዘይምዝራብ ሕሸኒ ናብ ምባል ይኸይድ። ስለዚ ምስ ቆልዓ ጀሚርካ ምልዛብ ኢና ክንዛረብ። እዚ ዓይነት ኣርባዕተ ዓይነት ኣተዓብያ ቆልዓ ኣሎ። ብሕልፊ ነተን ንኣሽቱ ቆልዑ ዘለውኽን። እዚኣ እታ ሕመረት ናይ ቆልዓ ኣተዓባብያ ኢለ እየ ዝሓስባ። ብንእሽተይ ጥራይ ክትንክፋ። ኣርባዕተ ዓይነት ኣሎ። ኣርባዕተ ዓይነት ገዛ ኣሎ። ሓደ ኦቶሪታሪያን ኣሎ። ትርእይዎ ኣለኹም? እዚ ኦቶሪታሪያን እስኪ ኣለና ዲና? ሓደ፣ ክልተ፣ ሰለስተ። እንታይ እዩ ሽሙ እዚ? ኦቶሪታሪያን ኣሎ። እዚኣ ፐርሚሲቭ ኣላ። እዚ ኣንኢንቮልቭድ ኣሎ። እዚ ድማ ኦቶሪታቲቭ ኣሎ። እዚአን ኣርባዕተ ዲዕ ዝበላ ዝተፈላለያ ገዛውቲ እየን። ብሕልፊ እዞም ቆልዑ ንኣሽቱ ዘለኹም ጀሚርካ ከመይ ከም ተዕብዮም እዩ ንንኣሽቱ ጀሚሩ እዩ ድኸይድ። እዚ ኦቶሪታሪያን ዝበሃል መብዛሕትና ከምኡ ኢና ዓቢና ኣብ ዓድና። እታ ኣደ ስቕ ኢላ እያ ድላይካ ስቕ ትብለካ፣ ሸለል ትብል እያ እታ ኣደ። እቲ ኣቦ ክመጽእ ከሎ ሽዑ ከምዚ ኩሉ ጉያ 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 ኢሉ በቃ ጥራዝ ሒዝ ግን ጽልጽል ጽልጽል ስቕ እታ ገዛ ደየለ እኮ ሓሶት እያ እዚኣ፣ ፌክ እያ እዚኣ ሓቂ። እዚ እንዳ ወታደር ገዛ እዩ ማለት እዩ። መን እዩ እቲ ወታደር ዝኸውን ዘሎ? እቲ ኣቦ እዩ። ሕጂ ኣቦ ጥራይ ዝፍራሕ ዘሎ። እዚኣ ኸ ሓቂ ዘይብላ ነገር እያ። ሕሰብዎ እሞ ሕጂ ኣቦ ብዘይብሉ እቶም ቆልዑ እንታይ ዓይነት እዮም? ካልእ ዓለም እዮም። እዚ ኦቶሪታሪያን ዝበሃል I think ብጣዕሚ ዊክ እዩ። ምክንያቱ ኣብታ ግዜኡ ጥራይ ድሕዞም ዘሎ። እዚ ኦቶሪታሪያን ዝኸውን ብዙሕ ግዜ ሰብኣይ እዩ። ኦቶሪታሪያን ሰብኣይ ኣብቲ ልዝብ ዚሮ እዩ። ንሱ ጥራይ ድዛረብ። ሰሚዕኹምኒ? ምልዛብ ኣይኮነን እዚ። ንሱ he's a commander, he's a chief። ስለዚ እዚ ኢኻ ትገብር፣ ከምዚ ኢኻ ጥራይ ባህላይ እዩ ኦቶሪታሪያን። እዚ ኦቶሪታሪያን። እዚኣ ፐርሚሲቭ ዝኾና ብዙሕ ግዜ ፐርሚሲቭ መን እዩ? በቃ ከም ዘይ ቆልዑ ቆልዑ እዮም ባህላይ። ወይ፣ ወይ፣ ቆልዓ፣ እዚኦም ቆልዑ እንድዮም። ሪሊ? እዚኣ ብዙሕ ግዜ ትሽገራ ደቂ ኣንስትዮ ኢኽን። ከምዚ ዓይነት ቆልዓ ድዕበየቶ ሰበይቲ ወይ ድዓቢ ገዛ ክነግረኩም ናይ ሓቂ፣ ወላ ኣብ ቤተ ክርስቲያን ኢኻ ትፈልጦ። ወዲ መን ቆልዓ ኮፍ ይብል ምስ ወለዱ፣ ወዲ መን ቆልዓ ኣብዚ መጺኡ ነዛ ድራም ክትንክፍ ተውፅኦ፣ ነዚ ኣይትንክፍ ተውፅኦ፣ ነዚ ኣይትንክፍ ተውፅኦ። ምክንያቱ ኣብ ገዛ እውን ውይ ደይ ቆልዓ እዩ ድላይ ይግበር ተባሂሉ እዚ ፐርሚሲቭ እዩ። Everything is permitted። በቃ ኣብቲ ገዛ there is no law፣ ሕጊ ዝበሃል የለን፣ ኣባይዲንግ ሎው የለን። መብዛሕትአን ደቂ ኣንስትዮ በዚኣ ትሽገራ እሞ ቆልዑ ጎቢጦም እዮም ዝዓብዩ። እግሪ መገደይ ክሓተኩም፣ ደቅና ኣብ ገለገለ ቤተ ክርስቲያናት ተሓዲግና ውፁ ተባሂልና፣ እንድዒ ናትኩም ኣይፈልጥን እየ፣ ኣይደልን ኢኻ ክፈልጥ። ኣብ ገለገለ ቦታታት መርዓ እንድሕር ሪኦምና፣ ሓበሻ ደቅኹም ኖ፣ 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 ኖ። ደቅና ከምኡ ዝገብሮም ደቂ ካልኦት ድማ ማለት ኣለዉ፣ ከም ናትና ክድኾኑ ኣለዉ። ግን ደቂ ካልኦት ዓሌት ከዓ ንምሳሌ ስቕ ኢሎም ኮፍ ድብሉ ሲ ምናልባት ኣነ ድሕስበኒ ወይ እቲ በርበረ ድዩ ወይ እቲ ሽሮ ድዩ ወይ እቲ ዓደስ ድዩ እንታይ እዩ? እንታይ ይመስለኩም? ኣነ ክነግረኩም እንተ ደኣ ከምዚ እየ ኢለ ምህራ እንተ ደኣ ቆልዓ ኣብዚ ርእየዮ ነቲ ቆልዓ ኣይኮንኩን ዝርእዮ ዘለኹ ብሓቂ ክነግረኩም ኢሎም እዩ ስለ ዘይፈልጠኩም። ኣብዚ እንድሕር ርእየዮ እቲ ቆልዓ ንመን እየ ድርእዮ ክነግረኩም? እቶም ኣቦኡ እቲ ኣታ ኣዲኡ እየ ድርእያ። ኣብዚ ጥራይ ደይኮነስ ወላ ኣብ ኩሉ ቆልዓ ቆልዓ እንድዩ። ወዲ ኸሉ ቆልዓ ደኣ እንታይ ኮይኑ እዩ ሰጥ ኢሉ ዝኸይድ ክዛረብ ኢና ናብኣ ክንመጽእ ኢና። ሳልሳይቲ እዚ uninvolved እዩ። እዚ uninvolved ዝኸውን ቤት ምናልባት ስለ ዘየለ uninvolved ክኸውን ይኽእል የለን ምስኦም፣ ወይ ድማ ኣብ ገዛ ኮይኑ እውን ሪሞት ኮንትሮል ሒዙ ናይ ቲቪ ርእየኩም ኣለኹ ስቕ በሉ እስኪ ኣትግረፍ እንዶ የለን እኮ he's not involved። ብዙሕ ግዜ ከም ዝኾን ከዓ ሰብኣይ እዩ። ግደፉ ኣነ ወይ ድማ ሕጂ እዚ ኣይሰርሕን እዩ ዘሎ። You should be involved። እቲ ትገብርዎ ዘለውስ ክትሪኦ ኣለካ። እታ ድዓበየት እታ ድበለፀት እዚኣ እያ። Authoritative። እዚ ግን ልዝብ ኣለዎ። እታ ኪ ነገር ኣብዚኣ ልዝብ እያ። እታ ኣርእስትና ሒዝኩማ ምልዛብ ኣብ authoritative ዝኾነ ገዛ፣ እታ ቆልዓ ትሪኦ ኣለኹም። ታደ ስምዒ ከምዚ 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 ክንገብር ኢና፣ ከምዚ ድፍቀድ፣ ከምዚ ኢና ክንገብር ምስ በለታ እታ ቆልዓ በታ ተዛረበታ እያ ትኸይድ። ንምሳሌ ናትና ፀገም ኮዚ እዩ። እንዳ ሰብ ክንከይድ ኢና ክብሉና ከለው ካልእ ንምሳሌ ወዲ ብዓሌት ክዛረብ ኢለ ይኾንኩን ግን ሓንሳብ ፈይ ከብላ ምእንቲ ብዙሕ ፅቡቅ ድሪኦም ደቂ ፃዓዱ ዝሓይሸ ይኸውን። ሓቀይ ሓንቲ ኣደ ፃዕዳ እንተ ደኣ ኮይና ክትዛረባ ከላ እንዳከለ ክንከይድ ኢና ኣብኡ ንፀንሕ ንሓደ ሰዓትን ፈረቓን እዩ ክንከይድ ከለና ድማ እከለ እከለ ኣለዉ ክብዚ እዚ ክትገብሪ ኢኺ ብስርዓት እዚ ተዘራሪባ እያ። Because she is authoritative። መብዛሕትኡ ደቂ ፃዕዳ ተባላሽዎ የለውን ማለት ገለገለ ኣይኮነን። ምክንያቱ ኩሉ ዓይነት ኩሉ ሰብ ኣሎ። ዝበዝሕ ድሪኦ ዘለኹ ኣብ ኣሜሪካ ግን ድሐጉሰካ እዚ authoritative። ንሕና እቲ ሓበሻ እንድሕር ነጊርካ ይኸይድካ ንሓደ ሰዓት ኢና ንኸይድ ንብሎ። ከምዚ ከምዚ ቆልዑ ኣለዉ ድዮም እብለካ። እወ እወ ኣለዉ ሓሲና እኮ ኢና። እንተኸድካ ኣብኡ ቆልዓ ዝበሃል የብሉን። ሕራይ ይበሃል። ድሕሪ ሓደ ሰዓት ኢልናዮ ነርና እዚኣ እሞ ኩሉ ሰዓ እያ። ሓደ ሰዓት ኢልካዮ ታቡን ገና ትቕሎ ኣላ። ማም ክንከይድ ዶ ንኽእል ይብለካ። ሕራይ 5 ደቂቕ፣ 5 ደቂቕ ጸኒሑ ከዓ ንሱ ብ5 ደቂቕ ናይ ኣሜሪካ 5 ደቂቕ ድሕሪ 5 ደቂቕ መጽእ። Ma'am, I'm tired. This is boring. Can we go? Just give me 5 minutes. 5 ደቂቕ እክ ኢልዎም ኢለኹም። እዚ authoritative ኣይኮነን። ትሕዙኒ ኣለኹም? ምልዛብ ማለት እቲ ሓቂ እቲ ናይ ውላድካ ስምዒት ተረዲኡካ እዚ ክሳዕ ቲንኤጀር ምስ ኮኑ እንታይ እዩ ናይ ውላድካ ሓሳብ ክርዳእካ ናቱ ከዓ ክትርዳእሉ እዚ authoritative ዓይነት ኣተዓባብያ ቆልዓ። ንሶም እቲ ሕጊ ይፈልጥዎ ይዝረበሎም፣ ንስኻ ድማ ትፈልጦ። እዚ ክኸውን ከሎ ብጣዕሚ ይጠቅም። ክንደይ ኢና ክንውድእ ፓስተር እየ? 8:20 እንታይ ኮይኑ? 8:25። ደቂቕ፣ 10 ደቂቕ ወይ ዝቅፅል? ስጋዕ 9 ኸይድ? እሺ፣ ገና ቁፅሪ 1 ከም ዘይወዳእና ፈይትኩም ኣለኹም። ክልተ ክውድእ ሓሲበ ነይረ። እዚኣ እታ ንሓዳርና ንዓይን ዛፊን ምስ ደቅና ዝጠቐመና እዚኣ እያ። እዚኣ ገምጋም ትበሃል። እንድሕር ዘይትገብሩ ኮይንኩም ክመኽረኩም ዝደሊ ዓቢ ነገር ገምጋም እዩ። ኣብ ዓመት ሓንሳብ ምስ ዛፍየይ ካብ ንምርዖ ጀሚርና ገምጋም ኣለና። ኣብ ጁን እያ ትኸውን ብዙሕ ግዜ፣ ምክንያቱ ኣብ ጁን ኢና ተመርዒና። በኽሪ ጓልና ኣብ ጁን እያ ተወሊዳ። ስለዚ ጁን ንዓና ፍልይቲ ወርሒ እያ። ኣብቲ ግዜ እቲ ስቕ ኢልካ ብሃሰሰ ለባም ድመፀልካ ኣይኮንካን ትዛረብ። ኣነ ጽቡቕ ናይ ዛፊ ሒዘ ጸንሕ፣ ንሳ ናተይ ጽቡቕ ትሕዝ። ማዕረ ማዕሪኡ ድማ ክመሓየሽ ዘለዎ ሰለስተ ዝኸውን እንድሕር በዚሑ ድማ ክጽለል ኢኻ። ሰለስተ ዝኸውን ክመሓየሽ ዘለዎ ነገር ድማ ሒዛትለይ ትመጽእ። ኣነ ኸዓ ናታ ሒዘ መጽእ። ድሕሪኡ ምስ ዓበዩ ደቅና ምናልባት ጓልና ካብ ክንደይ ኣይዝክርን፣ ምናልባት 10 ገጹ ይኸውን። ንሶም ድማ ኣትዮም፣ ንሶም ድማ ንዓና ግምግሙና። ብኣዮም ድጅምሩ። ኣቦና እዝን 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 ንምንታይ ጌርካ ብሉኻ። ኦቶሪታቲቭ ተደኣ ኮይኑ፣ ያ፣ ኦቶሪታሪያን ተደኣ ኮይኑ፣ እንታይ ትወካ ድማ የለን፣ የለን፣ ኣይሰርሕን እዩ። ገምጋም ትወስድ። ኣነ መልኣኽ ኣይኮንኩን፣ ደቀይ መልኣኽቲ ይኾኑን፣ በዓልቲ ቤተይ መልኣኽ ኣይኮነትን። ጌጋ ኣሎና። I'm sorry፣ እግሪ መገደይ ትንክፍ ዶ ክብሎ? ኣብ ቤተ ክርስቲያን እውን ገምጋም ሰሚዐ ይፈልጥን እየ። ኳየር ከም ድላዮም ይዝምሩ ንበል፣ ኣምልኾ መራሓይ ይዝምር። እንድዒ ገምጋም ወስድ ይወስድ ናይ ዓድናትኩም ኣይፈልጥን። ኣነ ኣብ ብዙሕ ቦታ ኣይሰማዕኹ። ሽማግሌታት ድሓር ተኣኪቡ በቃ ከም ገምጋም ደይኮነስ ባእሲ ይመፅእ። እዚ ዘይገበርኩም ከምኡ ዓይነት ደይኮነሲ እታ ፒያቲ ጥዕያ ዊልያም ስቶክ ገዲፍና ኣለኹም ዶ ምሳይ? ገምጋም ክኾን ከሎ ብፅቡቕ መጀመርያ እቲ ጥዑም ኢኻ ትነግሮ። ጥዑም ደይብሉ ከዓ የለን። መላእኽቲ ይኾንናን ማለት ግን ጥዑም የብልናን ማለት ኣይኮነን። ሳላ ጎይታ ጥዑማት ኢና። እዝን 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 ሓወይ ብሉፅ ነገር ኣሎካ፣ እግዚኣብሔር ይባረኽካ ማለትካ ኮይኑ ኩሉ ሳዕ ትብሎ ነገር ይህልወካ እሞ ድሕሪኡ ኸ እዚኣ ኸ ትዕረላትካ ቢኒ ሓወይ፣ ፓስተረይ ኣብዚኣ ከምዚኣ ተትገብራ ብፅቡቕ ኣንደበት ክጎድኦ ከም ዝኽእል ተረዲእካ እውን እቲ ዘራርባ ልኡም ኮይኑ ናይ ዊልያም ቶክ እዩ በዚሑ ዘሎ ኣብ ቤተ ክርስቲያናትና። ገምጋም እቲ ኣዝዩ ዘድልየና ነገር ብዛዕባ ልዝብ ኢና፣ ብዛዕባ ኮሚኒኬሽን እየ ዝዛረብ ዘለኹ። ስለዚ ሎሚ ዘይብልኩም እንተ ደኣ ኮይንኩም ምጅማራ ከባድ እያ። ጌርኩማ ደይ ትፈልጡ ክትጅምርዋ ዋ ቀላል ኣይኮነት። ግን ተማኽር። ሕጂ ከዓ ዝምልዛብ እንዲ እሞ እዛ ከምዛ ናይ ምቕንጣው ናይ ዓንተቦይ እዛ ዳንኤል ድበላሲ ፅቡቅ ሓሳብ እያ። እሞ መዓስ ደኣ ደይ ንጅምራ? ንጀምራ ዶ ንጀምራ ዶ? ክትጅምርዋ ከለኹም ከምኡ ኮይንና ኢና። መጀመርያ ብሕልፊ ፅቡቅ ክነግሩኻ ከለዉ ትፍሳሕ ኢኻ። ሓቀይ? ኣየ ክጥዕምቲ ፅቡቅ ክነግሩኻ ከለዉ። ደሓር ሕጂ ተዛረቢ ተዛረብ ክመፅእ እዩ እቲ ሕማቕ። ሕጂ እቲ ኔጌቲቭ ክመፅእ ከሎ ውይ ከቢድ እዩ። ግን መጀመርያ ውሽጥኻ እንድሕር ፈሊጥካ ጌጋ ከም ዘሎካ ድኹም ምዃንካ እንተ ደኣ ፈሊጥካ ገምጋም ኣዝዩ ዝጠቅም ነገር እዩ። ክንዛረቦ ዘሎና ነገራት ኣሎና። ሕጂ ጥቕልል ኣቢለ ሕጂ ተዛረቡ ሰለስቲኹም። እስቲ እምበኣር ብዛዕባ ሓዳርናን ደቅናን ክንላዘቦ ዘሎና ጉዳያት እንታይን እንታይን ኣሎ? ነጥብታት ሕዙ። ሕጂ ኣግፊሕኩም ረኣይዎ። እንታይ እንታይን ክንዛረብ ኣለና? እስኪ ተዛረቡ። ብዛዕባ እንታይ ክንዛረብ ኣለና ኣብ ሓዳርና? ክንላዘብ ዘለና ጉዳይ ብዛዕባ እንታይ እዩ ኣብ ሓዳር? እስኪ እሺ፣ ክንላዘበሉ ዘለና ነጥቢ ኢኹም ትነግሩን። ሕጂ እንታይ ነጥቢ ኣሎ ኣብ ሓዳር ወይ ምስ ደቅና ክንላዘበሎም ግድን ዘድልየና? መን ይጅምር? መን ይጅምር? እንታይ ክንላዘብ ኣለና? ብዛዕባ እንታይ ጽብቕቲ ነቲ ሓቂ ፍቕሪ እዚኣ ትገርም እያ። ሓቂ ክትዛረብ ከለኻ ሸቦጥ እያ። እቲ ፍቕሪ ክህልዎ ኣለዎ። ፍቕሪ ስቕ ኢልካ ድማ ቀበጥበጥ እዩ ሓቂ ተዘይብላ። ስለዚአን ክልቲአን ተዋሲበን ኢና ክንዛረብ። ብዛዕባ እንታይ ግን ክንዛረብ ኣሎና? ብዛዕባ ግዜ ክንላዘብ ኣሎና። ጽቡቕ። ኔክስት ኣርእስትና ብዛዕባ ግዜ እዩ ነንሕድና። ብዛዕባ ናይ ሓባር ግዜ ሰይም፣ ብዛዕባ ግዜ ካልኣይቲ ቻፕተርና እያ። ክንላዘበሉ ዘለና እዩ። ከመይ ጌርና ኢና ግዜ ክንገብር ዝግባእ? ከም ቤተሰብ ምስ ደቅና እውን እንተኾነ ካልእ ብዛዕባ ባህርያትና ዝገርም ሓሳብ። ባህርያትና እንታይ እዩ? ጽቡቕ። ካልእ ሕግታት ናይ ገዛሲ ብምንታይ ንኸይድ? ምእንቲ እቲ ሕጊ እዚኣ ጽቡቕቲ እያ፣ ሕዛ ብኣ ክንጅምር ኢና። ካልእ ግሉጽነት ክህሉ ከም ዘለዎ ብጣዕሚ ደስ ዝብል። ካልእ ብቕንዕና ክንዛረብ ኣሎና። ብሓቂ ኣብ ምንታይ ምዃኑ ኸዓ መጀመርያ በቲ ጽቡቕ ንጀምር። በቲ ጽቡቕ ጀሚርካ እዩ ግን ብዛዕባ እንታይ ኢና ክንላዘብ ዘድልየና? ብዛዕባ ገንዘብ ክንዛረብ ኣሎና። ዓቢ ኢሹ እዩ ገንዘብ ድበሃል። ሱቕ ኢልካ በቃ ትሓልፎ ነገር እዩ። ብዛዕባ ገንዘብ ክንላዘብ ኣሎና። የስ፣ ብዛዕባ ደቅና ከመይ ጌርና ኢና ንዕብዮም ዘለና? ዕላምኦም እንታይ? ኣብኡ ወላ ኣቃጻጽዓ ኣቦ በይኑ ይኸውን፣ ሰበይቲ በይኑ ዘይሰማምዕሉ እንተ ደኣ፣ እዚ ዓቢ ዲቫይድ ኤንድ ሩል ድማ ይጥቀሙ። ዘለና እንታያት ጸገማት፣ እንታይ ቻለንጅ ኣሎና? እቲ ፕሮብለም ረኺብና ሲ እንታይ እዩ መፍትሒኡ ክንብል ሲ ብሓንሳብ ክንላዘብ ብጣዕሚ ዝገርም። ከመይ ጌርና ግልፂ ኮይንና ንዛረብ? እዚ ድማ ካብ ወለዲ እውን ከሎ፣ እዚ ድማ ኣብ ወለዲ ኣሎ። ወለዲ ሓብኡ ይርእዩ። ሕጂ ዋ፣ ኣንታ እንታይ ኣምሲለ ደኣ ነግር ኣነ? ንሶም እውን ደይነግሩ ዘለዉ። ትጥርጥሮ ነገር ኣሎ፣ ካብ ምክንያቱ ይፈልጡ እዮም። ኦኬ። ሓደ ካብቲ ነዘን ንኣሽቱ ቆልዑ ሒዘን ዘለዋ ክጠቅሙን፣ ብዛዕባ መቕጻዕቲ ንቆልዑ ትኽክል ዝገብሮም መቕጻዕቲ እንተዘየሎ ናይ ሓቂ ከቢድ እዩ ድኾን ገዛ። እቲ ዓብዪ ጸገም መቕጻዕቲ ስለ ዘየልቦ እዩ። ግን እቲ መቕጻዕቲ ሰብኣይን ሰበይትን ኣይሰማምዑን። እቲ ቆልዓ ከዓ ኣይርድኦን እዩ። ሕጂ እታ ዓንተቦይ ኮፍ ኢላ ትዘራረብ ነበረት። እንታይ ዓይነት ስታይል እያ ነይራ ካብተን ኣርባዕተ ዝክርዋታ ጽብቕቲ ድበልናያ? ኦቶሪታቲቭ። እታ ኦቶሪታቲቭ ድገብራ ወላ ሕጊ ናይቲ ቤት እዩ። ንምሳሌ ኣብዚ ቬጋስ ፖሊስ ዝበሃል የለን፣ ሕጊ ዝበሃል የለን። ንሓንቲ ለይቲ እንተዝበሃል እንታይ ምኾነ? ኖ፣ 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 በጃኹም እንታይ፣ ኖ፣ ኖ፣ ንገሩኒ። ሎም መዓልቲ፣ ሎም ለይቲ ድላይኩም ኩኑ፣ ፖሊስ የለን፣ ሕጊ የለን እንተድበሃል እንታይ ትኸውን? እንታይ ምተገብረ? በቃ ንሱ እዩ ገዛና ኮይኑ ዘሎ። ገዛና ኬኦቲክ ዝኸውን፣ ኬኦስ ዝኸውን ሕጊ የብሉን። እቲ ሰብ ብዘይ ሕጊ ትኽክል ክዓቢ ኣይክእልን እዩ ቆልዓ። እቲ ዓንተቦይ ሽሮ ድዩ በርበረ ድዩ ድብለኩም ነበርኩ፣ ሕጊ ምስኣን እዩ እቲ ንቆልዓ ብጸጋም ድዕብዮ ዘሎ። እቲ ሕጊ እንታይ እዩ ክኸውን ዘለዎ ኸ? ኣብኡ ኢና ክንዛረብ ዘለና ከም ቤት። ወላ ምስ መንእሰያት ናይ ባዕሉ ሕጊ ክህልዎ፣ ግን እቲ ቆልዓ ክርዳእካ ኣብ ዝኽእል ዕድመ ምሳኻ ኮፍ ኢሉ ዩ ዲስካስ፣ ትሰማማዕ፣ ትፈራረመሉ ማለት ብምስምማዕ። ንኣሽቱ ከለዉ፣ ንኣሽቱ ቆልዑ ከለዉ ግን ድገብርዎ ነገራት ኣሎ። ክሰምዑኻ ዝርድኡኻ መንገድታት ኣሎ። ምሳሌ ንእሽተይ ከሎ ብምህራም እዩ ክርድኦ ዝኽእል እምበር ብምስማዕ ኣይክርድኦን እዩ። ቃል ኣምላኽ ብሸቦጥ ዘይቐጽዕ ንውለዱ ይጸልኦ እዩ ዝብል። ድላይኩም በሉኒ፣ ኣነ ብኸምኡ እየ ድርዳእ፣ ንደቀይ እናገረፍኩ ይዕበዮም። ኣብ ኣሜሪካ ጠቒሙኒ፣ ንኽልቴና ጠቒሙና። ኣነ ክገርፎም ከለኹ ዛፊ ክትሰማማዕ ኣለዋ። ዛፊ እንድሕር ክትቀጽዖም ኮይና ኣነ ክሰማማዕ ኣለኒ። ከም ኣቦ ግን ኣቦ እዩ ሞር ቀጻዓይ። ሓንሳብ ነቲ ሕጊ እንድሕር ክነፍርሶ ደሊና፣ ሕጊ ኣሎ። ነቲ ሕጊ ከነፍርሶ እንድሕር ደሊና፣ ክንምሕሮም እንተ ደኣ ደሊና፣ ንሳ ዋሕስ ትኸውን። ከምዚ ጌም ኢና፣ ተዋስኦ ኢና ንሰርሕ። በቃ መጺኣ ኣብ ክንድኦም፣ በቃ ኣብ ክንድኦም ኣነ ክልምን ዳንየ ገለ መለ፣ ኖ እብላ ኣነ ኸ፣ ኖ፣ ሎሚ በቃ ኖ፣ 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 በጃኻ ገለ መለ ተባሂልና፣ በቃ ዋሕስ ኮይና ንምሕሮም። እቲ ሕጊ ግን ኣሎ። ሕጊ ናይዚ ዓዲ ሕጂ ንበል፣ እቲ ሕጊ ተረድዎ፣ ምእንቲ ሕጊ ክወፅእ ከሎ። ሕጊ ከውፅኡ መጀመርያ ዝገብሮም፣ መጀመርያ they have to identify the problem። እንታይ እዩ እቲ ጸገም ምስ ፈለጡ እዮም ሕጊ ደምፁ እምበር፣ ስቕ ኢሎም ሕጊ ይመጽእ። እቲ ሕጊ ከተምጽእ እንተኮይንካ፣ ውላድካ ኣበይ እዩ ድጋገዮ፣ ክእረም ዘለዎ ክትፈልጦ ኣለካ። ወላ ቲንኤጀር ምስ ኮነ፣ ወላ ምስ ዓበየ እውን ብምንታይ ኢኻ ክትዕርዮ? ንመጀመርያ ንሱ ኢኻ ትፈልጥ። ድሕሪኡ ምስኡ ዝማጣጠን ኢኻ ትገብሮ እቲ መቕጻዕቲ። ዋው፣ እታ ካልኣይቲ መቕጻዕቲ፣ እታ መቕጻዕቲ ምስኡ ድማጣጠን እዩ። ሓንቲ ኢለኩም፣ መቕጻዕቲ ስለ ዘሎ እዩ ቬጋስ ሰጥ ኢላ ትቕመጥ ዘላ። መቕጻዕቲ ዘይብሉ ገዛ እንተ ደኣ ኮይኑ ኣይክሰርሕን እዩ። ግን እቲ መቕጻዕቲ፣ ንምሳሌ ማኪና ዘዊረ ኸይደ፣ እዚ 65 እንድኽየድ ኣሎ፣ ኣነ 100 እንተኸይደ፣ 10,000 ወይ ሚልዮን እዮም ዝቐጽዑኒ። ኣታ ኣለኹም ዲኹም? ኦኬ። ኣብ 75 ኣነ 150 ከይደ፣ 5 ዶላር ድዮም ዝቐጽዑኒ? እዛ ናይ 5 ዶላር ናይ ኣዴታት እያ ክነግረኩም። በዲሉ ኣሎ ቆልዓ፣ እ? ኣታ፣ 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 ኣታ ትብሎ። ዝያዳ ከምኣ ድሓር ትህረመኒ፣ ኣነ ክገብራ እየ ይብላኒ። እዚኣ 5 ዶላር እያ። 150 ክዝውር እየ፣ ድሓን 5 ቅርሺ ቅፅዓኒ። እቲ ዓይኒ ይብለይ፣ ስኒ ይብለይ ድማ ተረዲእኩም ኣለኹም። ከምኡ ኸ ኣይኮነን መቕፃዕቲ። ፕሮፖርሽናል ዝኾነ ነቲ ቆልዓ ዝጠቕሞ እንዳበኸኻ ኢኻ ትቐፅዖ፣ መቕፃዕቲ ትውስን። እቲ ትውስኖ መቕፃዕቲ፣ ሕጂ ንምሳሌ ምስ ዓበዩ፣ ቲኔጀርስ ምስ ኮኑ ወይ ገለመለ፣ ቴሌፎን ከነሕድጎም ከለና ገሌና ከመይ ኢና ንገብሮ? ቴሌፎንካ ክሕድገካ እየ፣ ሎም መዓልቲ ኣይትፃወትን ኢኻ። ውይ፣ ዝያዳ ምቕለ 5 ዶላር እያ እዚኣ። ንሰለስተ ሰሙን ቴሌፎን የብልካን ክበሃል እንተ ደኣ ኮይኑ፣ ዝሕምም ክኸውን ኣለዎ፣ ክብርትዕ ድማ የብሉን። ድሕሪ ሕጊ መሰውፃኻ the next step ነቲ ህዝቢ ኢኻ ትነግሮ። ሓቀይ ድሕሪ ሕጊ ውፅኦም እቲ ህዝቢ ክፈልጥ ኣሎ። ኣብ ገዛና ደቅና ክፈልጡ ኣለዎም፣ እቶም ቆልዑ እውን ክፈልጡ ኣለዎም። ድሓር ተገይሮማ ኸ እንታይ ይግበር? ይቕፅዑ። ኣብኡ ደሎ እቲ ፀገም እንታይ እዩ? ሕጊ ይወፅእ፣ ተፀኒሕና ንቕይሮ። ኦ፣ ኣደይ ከምኡ እያ ትብል ብዙሕ ግዜ ይብሉኻ። እዚ እሞ ኣይሰርሕን እዩ። ዝበልካያ ትገብራ ብኣ። እዚ እዩ ኮሚኒኬሽን፣ እቲ ኦቶሪታቲቭ ዝኸውን እንብሎ ዘለና። ንዓኹም ርኤ እየ ናብኡ ዝኸይድ ኣለኹ። ሓደ ካብቲ መቕፃዕቲ ሽዑ ሰብኣይን ሰበይትን ተሰማሚዖም ኣለዉ፣ ቆልዓ ተሰማሚዑ ኣሎ፣ ብኣ ድማ ትኸይድ። ስለዚ በርበረ ኣይኮነን፣ እዚ ወዲ ዓደስ ኣይኮነን። ናትና ብዘይ መቕፃዕቲ ስቕ ኢልና ፋሉል ምስዳድና ንቆልዑና እዩ። ደቅና ስቕ ኢሎም ዝኸዱ ኣለዉ። ምእንቲ ንትምህርቲ ክኾነኩም እዛ ናይ ቆልዑ ኣብነት ፈትዋ ኣብነት ኣላትኒ። ፍሬ ሽማ ጓልና መጀመርያ፣ በቃ ክትበልዕ ምስ ጀመረት፣ ካብ ጡብ ብጥዋብሲ ምግቢ ምስ ጀመረት፣ ካብኡ ነዊሕ ክትፀንሕ ትኽእል እያ፣ ምሽ ኣብ ዓራት ለይቲ ክፀንሑ ይኽእሉ እዮም ተወሰነ ሰዓታት። ደቂሳ ፀጊባ ኣላ፣ ዳይፐር ተቐይሩላ ኣሎ፣ ክፀንሕ ነይርዋ። እዚኣ ሽኮሪና ለሚዳ እያ ለይቲ ለይቲ ምትሳእ። ብናታ ሰዓት እያ ትኸይድ። ምክንያቱ ንሳ እንታይ ገዲስዋ? ፀኒሓ ኣብድላ እያ ክትድቅስ እያ። ሓቀይ? ድሓር ኣብቲ ክሪብ፣ ኣብቲ መደቀሲና እዩ ደሎ። ቅድሚኡ ምስ ዛፊ ተሰማሚዕና፣ ፈሪምና። ዛፊየይ ኢለያ። ድሕሪ ሕጂ እንድሕር በኽያ፣ ክትበኪ እምበር ኣይነተስኣን ኢና፣ ኣይነልዕላን ኢና፣ ትብከ። በቃ ንሕና ኢና ክንምህራ ዘለና። ምክንያቱ ትርጉም የብሉን ካብዚ። ሕራይ ኢላትኒ ፈሪማ። ብልብና ኢና ፈሪምና። ድሓር ከ? ድሓር ንህለት ኣብዚ። ድሓር፣ ፍሬ ብድድ ኢላ፣ ብድድ ኢላ፣ ኢላ ለይቲ። መጀመርያ ከምታ ተሰማዕናያ ጸኒሕና። ድሓር ዳንኤ፣ ኣይ በቃ ከዚህ በላይ ማልቀስ የለባትም። እንታይ ከይትኸውን? እንድሕር ቆልዓ በኽዩ ኣይመውትን እዩ። በጃኹም እንታይ ኢለ፣ እንታይ ኢለ፣ እንታይ ኢለ? ወይ እንታይ በልለይ፣ በልለይ። እንታይ ኢለ? ኖ፣ ኖ፣ ሽም ውላድኪ እትውላ። እንታይ ኢለ፣ እንታይ ኢለ? እንተ በኽዩ ኣይመውትን እዩ። ከይበኪና፣ ትብላ እተን ኣዴታት፣ በኽዩ ኣይመውትን እዩ። ነግረክን ኣለኹ። እታ ፍሬ ጓልና ብተስያ ክትበኪ፣ ክትበኪ ምስ ቀጸለት ዛፍየይ ክትከይድ ደልያ። ነለት ኣብዚ ኢዳን እግራን ከምዚኣ ገይሩ ሒዘያ። ኣይትኸድን ኢኺ ተባሂልና፣ ለይቲ ሓሊፋ ብክንደይ ጣጣ። ካልኣይቲ መዓልቲ ልክዕ ብድድ ኢላ። ናይቲ ቅድም ዝበኸየቶ፣ ናይቲ ትማሊ ዝበኸየቶ ርብዑ ይኸውን በኽያ። በኽያ፣ በኽያ። ደቂሳ። ልክዕ ሳልሰይቲ መዓልቲ ኣነ ዝዝክራ። ብድድ ኢላ። ኢላ። ልክዕ ከምዚኣ። ኢላስ፣ ክላ እዚኦም ኣይሰምዑን እዮም። ስቕ ኢለ እየ ዝደክም ዘለኹ። በቃ፣ ድሕሪኣ ሰጥ ኢላ። ኣብ መን እዩ እቲ ጌጋ ዘሎ ርኢኹሞ? ኣነ ናይ ሓቂ ንሕና እኮ ኢና ፈርም እንተ ንኸውን። ወላ ቲንኤጀር ኮይኑ ውላድካ እቲ ገዛ ሕጊ እንተ ደኣ ኣሎ፣ ከመይ ጌርካ እቲ ሕግኻ ተጽንዖ ወሳናይ እዩ። ንስኻ ባዕልኻ እንድሕር በቃ ደይትሕዞ ኮይንካ ግን፣ ዓቢ ጸገም ኢና ንኣቱ። ኤኒወይ፣ ብዛዕባ ክንዛረበሉ ዘለና ጉዳያት ሓደ ኣብ ሓዳር ክዝረብ ዘለዎ በይንና እንተንኸውን ነርና እቶም ሰብ ሓዳር ገለገለ ካልእ ነገራት እውን ተዘራረብና። ግን፣ ንእሽተይ ሒደት ክንዛረበ ዘለና ኩሉ ንዛረብ ዘለና ምስ ሰበይትኻስ እዚኣ እያ እታ ዓባይ ጉዳይ። ዘይትነግራ ድሓዝካዮ ከቢድ ጉዳያት ኣሎ ዶ? እቲ ምልዛብ ካብ ሓሙሽተ፣ ኣርባዕተ፣ ሰለስተ፣ ክልተ ኢና ዝበልናዮ እቲ ዲፕ ዝኾነ ድዩ ዘለካ ወይስ ደይትዛረበሉ? In fact, at the surface level እኮ ሳልሳይ እዩ። ልዕሊኡ ዝኾነ ቁፅሪ ሓደ ዝኾነ ሒዝካዮ ዘለኻ ነገር ኣሎ ዶ? ከምዚ ከይትዛረባ ትፈርሓ ወይ ከይትዛረብዮ ትፈርሕዮ? እዚ እሞ ኣይኮነን። መንፈስ ቅዱስ ዘለዎ ቤት ከምዚ ኣይኮነን። እንታይ ኢለ? መንፈስ ቅዱስ ዘለዎ ቤት ኣብኡ ምስ መንፈስ ቅዱስ ኮይንካ ልዝብካ ናይ ሓቂ ኢንቲሜት እዩ። ሓደ ካብቲ ክንዛረበሉ ዘለና ገንዘብ እዩ። ብጣዕሚ ተኣፋፊ ዝኸውን ሓዳራት ዝብትን ዘሎ ሓደ ካብቲ ዓቢ ሓዳር ዝብትን ጉዳይ ገንዘብ እዩ። ብዛዕባ ገንዘብ፣ ዝተሓብአ ነገር ይህሉ፣ ዘይንገር ነገር ኣሎ። ኣንታ ሓወይ፣ ኣነ ክነግረካ ክሓተካ እየ። ናይ ሓቂ ሲሪየስሊ። ብዙሕ ግዜ በዚ ንፍተን ደቂ ተባዕትዮ ኢና። ገንዘብካስ ብምሉእ ሰበይትኻ ትፈልጦ ድያ እዩ? ክደግሞ እየ ድብሎ ዘለኹ። ብምሉእ ገንዘብካ ኣታዊኻሲ ሰበይትኻ ትፈልጦ ድያ? ኣታዊኻ ጥራይ ደይኮነስ ወጻኢኻ ኸ? ሰበይትኻ ከይፈለጠቶ ትሕግዞም ቤተሰብካ ኣለውኻ ዶ? እዚ ንባዕሉ እንታይ እዩ? እንታይ እዩ? እንታይ እዩ? እንድሕር ሓቢእካ ኮይንካ? በልለይ፣ ዓው በሊ። እንታይ? ስርቂ እዩ። ኣብ ሓዳርካ ትሰርቕ ኣለኻ። ምንም ቀልዓለም የብሉ፣ ሹገር ኮት ኣይገብሮን። ስትሬት ኣነ ከምኡ ኣይኮነን። እሞ እዚ እንዲ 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 ኮይኑ፣ ኖ፣ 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 እዚ ስርቂ እዩ። ንስኺ ኸ ሓቢእኪ ትሰድዮ ነገር፣ ሓቢእኪ ትሰድዮ ትህብዮ ነገር ኣለኪ ድዩ? እዚ ስርቂ እዩ። ዓብዪ ጸገምና ኣብቲ ዕዳታት እዩ። እቲ ገንዘብ ምትእኽኻል ኣብዩና ኣሎ። ኣብ ኮሚኒኬሽን ዓብዪ ፕሮብሌምና ዕዳ እዩ። ሓደ ካብቲ ዓብዪ ፕሮብሌም ኮይኑና ዘሎ፣ እዛ እንታይ ትርዳእኩም ካብዚኣ? እዚኣ ዑፍ እንታይ እያ ትርዳእኩም? እሞ ኸ ኣታ ወብ፣ እዚ ስስዐ ይበሃል። እዚኣ ናይ ስስዐ ጽብቕቲ ሽኮሪና ስእሊ እዚኣ እያ ንዓይ። ስስዐ ማለት እዚኣ ክትበልዖ ይትኽእልን እያ እኮ። ኣኪባቶ፣ ኣኪባቶ፣ ኣኪባቶ። እንታይ እሞ ክትገብረሉ እያ? ክትውሕጦ ይትኽእልን እያ። ብዙሕ ናይ ወላ እዞም መንእሰያት ደቅና ዓብዪ ጸገሞም፣ ሓድሽ ሓድሽ ምስ ዝመጽእ ነገር ይሃርፉ ምሽ? ዋ፣ እዚ ሕጂ ፈሊጦም ከኣ ንሶም ድማ እዞም ኣይፎናት ዝገብሩ፣ እዞም ሳምሶንግ ዝገብሩ ድማ ኣብ ከክንደይ እዮም ድሕድስወን? ኣብ ወይ ዓመት ደኣ ብሩኻት ምኾኑ፣ ብዓመት ጥዑማት ምኾኑ ነይሮም። ንሶም ቅድሚኡ ኣሎ። ኣብ 6 ወርሒ ሲ ሓዳሽ ኣላ ፎር ሹር። በቃ ንሶም ከምፁ ከለዉ ንመን እዮም ድሓስቡ ዘለዉ? ብሕልፊ ይፈልጡ እዮም እቶም ዝወዳደሩ ዘለዉ። ኣታ ሓወይ እዚኣ ርግቢት ኢኻ ትኾን ዘለኻ፣ ኣነ ከምዚኣ ኢኻ ከለካ ካልእ ክትውስኽ ኢኻ ትደሊ ዘለኻ። ይኣክል ትብሎ ነገር ክህልዎ። ግን እዚ ኣብኦም ጥራይ ኣይኮነን። ኣብ መን እዮም ዝርእዩ ዘለዉ? ኣብ ወለዶም ከዓ ይረአ ኣሎ። ይኣኽለኒ ምባል። ንኽደግሞ እየ። ከም ክርስትያን ይኣኽለኒ። እንድዒ ክጥዕም። በቃ ይኣክል፣ ዘለኒ ሲ ይኣክል። ፓስተር ይስሐቅ ብዙሕ ግዜ ዝብላ፣ ኣንታ ሓንቲ ባኒ እየ ዝበልዕ፣ ሓንቲ ንበልዕ ሲ፣ ሓንቲ ባኒ ኢና ንበልዕ፣ ካብኣ ንላዕሊ ኣይንበልዕ ኢና። ሓቂ እዩ። እንታይ እዩ? ኣብ ዝበለጸ ዝዓበየ ቦታ ኣቲኻ፣ ገዛኻ ዓብዩ፣ ዓብዩ፣ ዓብዩ። Then what? ደግሞ ምክንያቱ ኣብ ቬጋስ ዘለኹም ምናልባት ዝያዳ ትርእይዎ ትህሉ ኢኹም፣ I don't know። እንዳ ሰብ እንድሕር ከይድካ ሓንቲ ተዋስኦ ሰሪሕና ነርና፣ እንዳ ሰብ ትኸይድ እሞ ኢለዮም። ብዙሕ ግዜ፣ ኩሉ ሳዕ ኣይኮነን። ኩሉ ሳዕ ኣይኮነን፣ ክደግማ እየ። ኩሉ ሳዕ ኣይኮነን። ብዙሕ ግዜ፣ መብዛሕትኡ ግን፣ ካብ 60% ደቂ ኣንስትዮ ዶ በዝሓ ኾና፣ እቶም ሰብኣይን ሰበይትን ገዛ እንድሕር ከይዶም፣ ሰብኣይ ስቕ ኢሉ ይድዕልል፣ መብዛሕትኡ ግዜ ስቕ ኢሉ ይድዕልል ምስ ሰባት። በቃ ናይ ኩዕሶ እግሪ ልዕሉ፣ ናይ ፖለቲካ ልዕሉ፣ ናይ ገለ የዕልሉ። እታ ሰበይቲ ኸዓ ትሪኦ ነገር ኣለዋ። እንታይ ትርኢ? ናይቲ ገዛ ጽቡቕ፣ ምሻለ። ድሓር ልክዕ ካብኡ ምስ ወፀት ገዛ ክትኣቱ ከላ፣ እቲ ገዛ እንታይ ኾና ክእል? እወ፣ ዑና ኾና። ኣታ እዛ ገዛይ ደኣ እዚኣ ድያ? ኣታ መዓዛ ኢና ካብዚ ንወፅእ ትብሎ? እዚኣ እያ። እቲ ዘለኒ ኣኽለኒ። ምስ ካልእ ሰብ ኣወዳዲርካ ኣይኮነን። ሓንሳብ ደቂ ተባዕትዮ እውን ማኪና ሓደ ሰብ ስለ ዝገዘ ይግዛእ፣ ንሱ ድላዩ ይግበር። That's his life። ናተይ ግን እታ ዘላትኒ ንሳ ተኣኽለኒ። እንታይ ድብል ዘለኹ? እንታይ ድብል ዘለኹ? ኣታ በልዋ እንዶ። ይኣኽለኒ። ኣነ እቲ ዘለኒ ይኣኽለኒ። ብገበር ሒዘዮ ዘለኹስ ይኣኽለኒ። እግዚኣብሔር ዝሃበኒ ሲ ይኣኽለኒ። ብዙሕ ኣብ ገንዘብ ጸገም ዝኸውን እዚ ሾፒንግ እዩ። ሾፒንግ ብምንታይ እዩ? ሴል ብምንታይ እዮም፣ እንታይ ሕብሪ እዩ ዝገብርዎ? ሴል ብምንታይ እዮም ዝፀሓፍ? ኣብ ኩሉ ዓዲ፣ ወላ ኤውሮጳ ከይደ ኣለኹ፣ ወላ ኣውስትራልያ ከይደ ኣለኹ፣ ብቀይሕ እዩ ዝፀሓፍ። ንምንታይ ብቀይሕ ዝፀሓፍ? ሕሰቦም። ንመን ክስሕብ ደልዩ? ደቂ ኣንስትዮ ቀይሕ እንድሕር ሪኤኖ፣ ገለ በቃ ሴል ምስ በለ፣ ሓደ ሰብኣይ ሲ፣ ገዝኡ እትው ተበለስ፣ ክንዲ ገለ ድኾን ሓርማዝ ጸኒሕዎ። ሃኒ ኢልዋ ሓሪቑ። "Whose elephant is this?" ኢልዋ። "ናይ መን ሓርማዝ እዩ እዚ?" "ናትና" ኢላቶ። "እንታይ ገብር እዛ ሓርማዝ እዛ?" ኢልዋ ሲ፣ "70% ኦፍ ነይሩስ ክሓልፎ ይኽኣልኩን" ኢላ። "70% ኦፍ እናሃለዎ ደኣ ከመይ ኢልካ ሓርማዝ ዝሕለፍ?" ኢላስ ነዚ ሓርማዝ ሒዛቶ መፂኣ ይበሃል። እዘን ዝስሕቃ ዘለዋ ተረዲእወን ኣሎ፣ ተረዲእወን ኣሎ። ሴል ስለ ዝኾነ ትገዝእዮ ክንደይ ይህሉ ኸውን? ኣይትንገራኒ። ክንደይ ኣሎ ሴል ስለ ዝኾነ ጥራይ ድግዛእ? ገሊአን ድማ ከምዚ ዝብላ ድማ ሰምዕ ደቂ ኣንስትዮ። ብዛዕባ ኮሚኒኬሽን ክንዛረበሉ ዘለና ጉዳይ ገንዘብ ጉዳይ እዩ። ገሊአን ከምዚ ክብላ ሰሚዐ ኣለኹ ብሓቂ። ኣነ ጫማ እንድሕር ርኤ ክሓልፋ ኣይኽእልን እየ። ወይ ቦርሳ ርኤ ሲ ከይገዛእኽዋስ ክሓልፍ ኣይኽእልን እየ። እንታይ ሒዙ ክሎ? ንገርዋ፣ ንገርዋ። እንታይ ሒዝዋ ኣሎ? በልያ ኣባ። ወልፊ! ኣነ ይኾንኩን ትብል ዘለኹ፣ እዛ ሓብተይ እያ ትብላ ዘላ። ኣነ ናይ ሓቂ ብሎ እምበር ኣነ። በቃ። ኖ፣ ኖ፣ ኣብዚ ትህሉ ዶ ትኾኒ ሎሚ? ሰብኣይኪ ሲ በዚ ነገር እዚ ክላዘበኪ ዝኸብዶ? ምስኣሲ ክንረዳዳእ ኣይንኽእል ኢና ብዛዕባ ሾፒንግ። ምኽንያቱ ኣብ ዘይከውን ዕዳ፣ ዕዳ ማለት ሊትራሊ ንድሕሪት እዩ ዝጎተካ። ትርእይዎ ኣለኹም? ዕዳ ማለት፣ ክሬዲት ካርድ ማለት ዕዳ እዩ ንታሕቲ ዝወስደካ። ይኣኽለኒ ዝበለ ሰብ ከምዚ ኣይጉተትን እዩ። ክዛረቦ ኣነ እዚ ሰንበት ኣብዚ ክንዝምር ተዋዓልና፣ ሕጉስ እየ ካብ መጠን ንላዕሊ ዘሚርካ፣ ሶኒ ግን ክትሕጎስ ኣሎካ። ዕዳ እንድሕር ኣሎካ ግን ክትሕጎስ ኣይትኽእልን ኢኻ። ኣነ ላይፍና እኮ ክቕየር ዘለዎ፣ መዝሙርና ኣይኮነን። መዝሙርና ሓቂ ኣሎ። ኣብ ላይፍ መጺኻ ግን የሱስ ረኺበ፣ ካልእ እንታይ ይደሊ? ስምዑ እሞ፣ ጫማ ኣይድልየንን እኮ ኢኻ ትብል ዘለኻ። ቦርሳ ብዙሕ ኣይድልየንን። ክንዲ ኩሉ ንዕኡ ረኺበ እነብር ኣለኹ፣ ብኹሉ ዓጊበ። ዋ፣ ንዝምሮ። ሎም መዓልቲ፣ ሎም መዓልቲ፣ ኖ፣ ኖ፣ ኣብቲ ናብራ ይኣኽለና። ገዛ ደላትካ ይኣኽለካ፣ ይኣኽለኪ። ደለካ ማኪና ተኣኽለካ፣ ተኣኽለኪ። ስቕ ኢልካ እዚ ስስዐ እዩ። እዚ ሾፒንግ ክበዝሕ ከሎ ጥቕሚ የብሉን። ካልእ፣ ምናልባት ክሓልፎ የገሊኡ። ክቕጽሎ? እዚአን ክዛረበለን ዶ? ተዋስኦ ጌርና ኣለና እዚኣ። ኣነ ናይ ሓቂ ዝርድኣኒ። እዚ ዝጓሓፍ ገንዘብ፣ ኣብ ቬጋስ እሞ ዝጓሓፍ ምግቢ? Oh my goodness። ከም ቬጋስ እኮ ክህሉ ይኽእል እዩ ዓለም። እዚ ኩሉ እዚ ምግቢ ዝጓሓፍ ዘሎ፣ እዚ ዶላር እዩ። እዚ ገንዘብ እዩ። ርኢኹማ እንተኾይንኩም እታ ተዋስኦ ክደግማ ኣይደልን። ርኢኹማ ዲኹም? በቃ። ከምኡ ንንበር። እምበኣር ብዛዕባ ሓቢርካ ግዜ ምሕላፍ እያ እታ ትቕጽል ነይራ። ኖ፣ ኖ፣ ወላ ሸውዓትኡ ተዘይወዳእኽዎ፣ ገሊአን ገሊአን ጥራይ ይኣኽለና፣ እቲ ደኣኽለና። ሎሚ ብዛዕባ ሓንቲ ኢና ተዛሪብና። ጥዑም ሓዳር ክህልወና ኣርእስትና እንታይ ሒዝና? ብዛዕባ፣ ዋ፣ ቁጽሪ 1 እንታይ ድያ ነይራ? እዚኣ ቁጽሪ 2 እያ። ቁጽሪ 1 እንታይ እያ ነይራ? ምልዛብ፣ ኮሚኒኬሽን። ኦኬ፣ እምበኣር ፈተና። ሕጂ ናይ ፈተና እናረኣኹኹም እየ። ገሊኹም ድንን ድንን ኣይትበሉ። ክንጅምር ከለና እንታይ ጥቕሲ ነጊረኩም? እንታይ ስእሊ ርእየኩም? ዝክርዋ እታ ስእሊ እንታይ ነይራ? ኦኬ፣ ቅድሚኣ ድነበረት ስእሊ ናታ ምስ ኣብርሃም እያ። መገዲ እግዚኣብሔር። ክልተ ነገር፣ ክልተ መገዲ ነይረን። ማይ ወይ ወይስ ጋድስ ወይ? ወላ ሾፒንግ ክትገብር ማይ ወይ ወይስ ጋድስ ወይ ኣሎ። ኮሚኒኬት ክትገብር ማይ ወይ ወይስ ጋድስ ወይ ኣሎ። መንፈስ ቅዱስ እናለመንካ ኣሎ ኮሚኒኬሽን ኢና ንብል ዘለና። እተን ሸውዓቲአን ሓዳር ምእንቲ ክጥዕም። ሽዑን ብዛዕባ ኣብርሃም ተዛሪብና። ኣብርሃም ንዑ ጥራይ ዘይኮነ፣ ንሱ ተባሪኹስ ናብ ደቁ ናብ ዘርኡ ዝኸይድ ምዃኑ። ከምኡ ክቕጽል ምእንቲ እቲ ትገብሮ ናብ ደቅኻ ይሓልፍ እዩ ኣርእስተይ። ኮሚኒኬሽን ሕጂ ንሕና እንተዘይጸቢቑልና ናትና ካብ መን ክመሃሩ ደቅና? እዛ ሎሚ ንዛረባ ዘለና ብዛዕባ ኮሚኒኬሽን፣ ምስ ውላድካ እንድሕር ጽቡቕ ኮሚኒኬት ጌርካ፣ ንሱ ኸዓ ምስ ውላዱ ኸዓ ከምኣ እዩ ዝገብር። ሓቀይ ዶ እየ? እሞ ከመይ ኣሎ ኮሚኒኬሽን ና እያ እታ ርእስትና። ካብኣ ሽዑ እንታይ ሒዝኩም? ድፈተኹማ ካብታ ድሓር ዝበልና እንታይ ሒዝኩም ኣለኹም? እምበኣር ንገሩኒ። እዚኣ ሒዘ በሉ እስኪ። ወይ ደቂሶም ድዮም? ኣለዉ ድዮም? ኣለዉ፣ ደሓን እዮም። ኦኬ። ፓስተር እንድሕር ኣለዉ ኢልኩም እምበር፣ ገሊኦም ሲ ዓይኖም ቋሕ። ብጥበብ ምዝራብ። ክንዛረብ እንተ ደኣ ኮይንና፣ ካብ ሎሚ ቼክ ክንገብራ ኢና። ካብ ሎሚ ጎይታ ይርድኣኒ፣ ብጥበብ ክዛረብ። እንድሕር ብጥበብ ተዛሪበ፣ ምላስ ልሳን ጠቢባ እንታይ ድህብ? ጥዕና እዩ ዝህብ። እንድሕር ብጥበብ ተዛሪብካ፣ ንሓውኻ፣ ንቤተ ክርስቲያንካ ጥዕና ኢኻ። ሓንቲ። ካልእ እንታይ ሒዝኩም? እሰይ። ፕሮብሌም ወላ ይሃሉ፣ ምልዛብና ከመይ ገይሩ እዩ ደጥዕመና ኣብ ሓዳር? ናይ ሓቂ እዩ ዝጠቅም። እቲ ቀንዲ ተጎዲእናዮ ዘለና ድማ ኣብ ልዝብ እዩ። ብዛዕባ ኩሉ ክንላዘብ ኣሎና። ምናልባት ብዛዕባ ስጋዊ ስምዒት ክንላዘብ ኣሎና። ክነግረኩም። ብዛዕባ ቤተሰብ ክንዛረብ ኣሎና፣ ክንላዘብ ኣሎና። ቤተሰብካ ከመይ ትሪኦም? ብዛዕባ ቤተሰበይ ከምዚ ትርኢ ዘለኻ ይመስለኒ። ከምዚ ዘይንገብረሎም ኢልካ ትላዘብ። ብዛዕባ ዕዮ ቤት ክንላዘብ ኣሎና። ድሓር ምናልባት ንትንክፎ ንኸውን። ክንዛረቦ ዘሎና ነገር ክንላዘቦ ዘለና ኣሎ። ካልእ ገለ ናይ በዓል ቤትካን ናይ ደቅኻን ስምዒት ምሕላው፣ ንሳ ድማ ኣብ ቁፅሪ 4 ክንበፅሓ ኢና። Well said፣ ፅቡቕቲ ሓሳብ። ካልእ ካብዛ ናይ ሎሚ እታ ፕሌት ካብ መጠን ንላዕሊ ኣድላይት እያ። ወላ እቲ ምግቢ ጥዑም ይኹን፣ ናይ መን ዘረባ ኢና ኢልናዮ እቲ ሕማቕ ፕሌት ዝነበሮ ዝነገርኩኻ? ናይ ዊልያም። ናይ ዊልያም ቶክ ኣይድልየናን እዩ። ኣብ ቤተ ክርስቲያን ኣይድልየኩምን እዩ፣ ኣብ ቤትኩም ኣይድልየኩምን እዩ። እታ ሓሳብ ወላ ጥዒቲ ትኹን ከም ዝቆራርጥ ሴፍ ጌርና ኣይንዛረብ። እንታይ ደኣ ፕሌትና ነጥዕዮ። ካልእ እንታይ ሒዝና? ገምጋም ንውሰድ። ገምጋም ኣነ ኣይሮፕላን መፂና ሆቴል ነርና ኢለ ሰዲዶም ለይ ትማሊ ኢሜይል። "Can you please rate it?" ንምንታይ? ፈሊጦም ኣለዉ። ምክንያቱ ካብቲ ገምጋምካ ኢኻ። ገምጋም ክትሓትት ከለኻ ድማ ከምዚ ፅቡቕ ጥራይ ትፀበ። ሕጂ፣ ክነግረኩም ኣነ ክሰብኽ ከለኹ እዚ ሒዙኒ እዩ ዝቦታ እምበር ናብትን ናብትን እየ ዝኸይድ። ሕጂ ከምኡ ኮይኑ ከሎ ንድሕር ክራቫታይ ተጠውያ መን መሲልኩም ካብዚ ኩሉ ሰብ ትጭነቕ? ዛፊ እያ። ዛፊ ንድሕር ከምዚ ኢላ እዚኣ ተጠውያ በቃ ክዕርያ እያ ትቃለስ። ካብዚ ኩሉ ሰብ እንታይ እተዋ ንሳ? ዋይ? በልለይ። ሓልዮት። ስለ ትሓሊ ናተይ ፅቡቀይ ስለ ትደሊ እያ እዛ ክራቫተይ ተጨንቃ ወይ ጁባይ እንድሕር ትኽክል ዘይኮይኑ። ሓቀይ? ሓወይ፣ ኣብ ቤተ ክርስቲያናት፣ ኣብ ቤት ዓቢ ፕሮብሌምና ገለ ነገር ክትብሎ እንድሕር ደሊኻ ሰብ፣ ኣሃ፣ ከምዚ እኮ ስለ ዝሓሰበ እዩ እዩ ድብል። ኔጌቲቭ እዩ ዝኸይድ። ክንዲ ስለ ዝሓልየለይ፣ ከምቲ ዛፊ ትሓልየለይ ትነግረኒ ደላ፣ ከምኡ ሓልያትለይ እያ ቢኒ ድነግረኒ ደሎ እንተኢለኮ ክሰምዖ እኮ ከመይ ቀሊል ይኸውን። ስለዚ ከምዚ ዓይነት ገምጋም ክንወስድ፣ ካብ ሰባት ገምጋም ክንቅበል ከመይ በረኸት እዩ። ካልእ እንታይ ሒዝና? እ? ከመይ እዛ ኣነ ከመይ ኣይትኹን ኢልና፣ ከመይ ኣይንግበር ኢልና ነርና። ከምዚ ኣይንብል ኢና። ንሱ እዩ ከም ዝገብር ዘሎ። ከምዚ ዘይኮነሲ እዚ ትምህርትና ኣነ ዋው፣ ዋው፣ ብጣዕሚ thank you። ካልእ ኣብቲ ሕጊ ነውፅኦ ንፅናዕ። ቅድሚ ኣምበኣር ንጀምር። ሕጂ ፕሮሰስ እታ ዓንቲ ወይ ዝበልኩኹም ክንደግማ ኢና። እንድሕር ክጥዐ ኮይኑ ቤትና ሕጊ ክህሉ ኣለዎ። ሕጊ ክወፅእ መጀመርያ እንታይ እዩ ዘድሊ? እቲ ሽግር ትፈልጦ። እስኪ በልዎ፣ እንታይ መጀመርያ? ሽግር ትፈልጦ። ሽግር ፈሊጥካ ድሓር እንታይ ትገብር? ሕጊ ተውፅእ። እቲ ሕጊ ከመይ ክኸውን ኣለዎ? ነኖ፣ ቅድሚኡ ኣዋፃፅኣ ሕግና ጠፍ ዘይኮነት ምጡን ክኸውን ኣለዎ። ሰለስተ ደቂ ኣለውና፣ ንሰለስቲኦም ዝወፅእ ነበረ ሕጊ በበይኑ እዩ። ሓደ ምናልባት መደቀሲኡ ደርስሕ እንድሕር ኮይኑ፣ ምናልባት እቲ ሓደ፣ ትምህርቲ ኣብ ክላስ ንፉዕ ደይከውን ከምዚ ሆሆ ረሲዑ ሆምወርክ ድመፅእ ተኮይኑ፣ ምሽ ኣሎ? በበይኖም እዩ ትፀገሞም። ድሓር ሓንቲ ምናልባት፣ እንዳ ቤተሰብና እንድሕር ከይዳ ብጣዕሚ እያ ትሕማ። ክትከይድ ነይርዋ ሰንበት ሰንበት ናብ ዛፊ ኣዲኣ ኢና ንኸይድ ናብ ቤተሰባ። ኣብኡ እንድሕር ደይ ከይዳ ውይ ትብል በቃ ይሕማ ኸውን። ነቲ ሓደ ምናልባት እታ ኮምፒውተሩ ትሕደግ ይሕሞ ኸውን። በበይኑ እዩ። ሕጂ እንታይ እታ ሕጊ ከምኣ ትሕምም ግን ፕሮፖርሽናል ዝኾነት ትኸውን። ድሕሪኡ ንዕኡ ትነግሮም፣ ንሶም ከዓ ክርድዎ እሳ ስቴፕ ከይትርሳዕ ነቲ ህዝቢ ይነግርዎ ኢለኩም ምሽ? ንደቅኻ ኮፍ ኣቢልካ እንታይ ዓይነት ኣሰራርሓ ነይራ ኦቶሪታቲቭ ክትገብራ ምእንቲ ትነግሮም። ድሕሪኡ እቲ ሕጊ እንድሕር ኣፍሪሱ ትገብራ። ካልእ እንታይ ሒዝና? ብጣዕሚ ፅቡቅ ኣለና። ኣርባዕተ ዓይነት ገዛ ነይረን ዝክሮን? እስኪ ንጀምረን። እታ መጀመርያ ላዕሊ እንታይ ነይራ? እቲ እንዳ ወታደር መን እዮም ሾ? ኣውቶሪቴሪያን ነይሩ ንፉዓት። ኦኬ፣ እታ ትሕቲኣ ዝነበረት ቆልዑ ቆልዑ ፐርሚሲቭ እያ ንሳ። ትሕቲኡ ዝነበረ እዚ ሪሞት ኮንትሮል ሒዙ ኣንኢንቮልቭድ ነይሩ። እቲ ላዕሊ እቲ ዝፀበቐ ከዓ ዝበልናዮ ዋው፣ ኣውቶሪታቲቭ ነይሩ። ንፉዓት። ካልእ እንታይ ሒዝና? እንታይ ስእሊ ትዝክሩ ካብቲ ዝነበረ? ኣቲ እንታይ ስእሊ ዘኪርክ ብኣ? እታ ዑፍ መዓት ምግቢ ሒዛ ይኣኽለኒ ምባል ብዛዕባ ተዛሪብና። ካልእ ናይ መወዳእታ ዕዳ ክንዲ ምንታይ ይጎተካ? ኣብ መንፈሳዊ ህይወት ከም ኣመንቲ፣ ብሓቂ ኣብ ቅድሚ ዛፍየ ሓደ ካብቲ ብጣዕሚ ዝጠቅም ኢልና ዝሓሰብናዮ ክሬዲት ካርድ ኣጠቓቕማና ብጣዕሚ ፅፉፍ እዩ። ብጣዕሚ እየ ዘመስግና ዛፍየ። ዝገዛእ ኩላ እኳ ትመልሶ። ከምዚ ናይ ስስዐ ነገር ምንም፣ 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 ምንም ዘይብላ። ሕጂ እንታይ ጌርና? ኣብቲ ብዘይካ ሞርጌጅ ናይ ገዛ ካልእ ኢንትረስት ከፊልና ኣይንፈልጥን ኢና። እታ ነውፃእ ክሬዲት ካርድ ብምልእታ እያ ትኽፈል። እንተዘይኮይኑ ኣብኡ እዩ እቲ ኮቲ መኽሰቦም ንሶም። ሰኣን ምኽፋልካ ሚኒመም ከም ዝኽፈል ኢሎም ዝፃወቱልካ ኣብኡ እንድሕር ኣቲኻ ደይወፅእ ዕዳ ኢኻ ትኣቱ ዘለኻ። ክሬዲት ካርድ ትጥቀመሉ ፅቡቕ፣ ተጠቂምካ ግን 100 ካብ 100 ትኸፍሎ። ተዘይኮይኑ ብዕዳ እንድሕር ንነብር ኣለና፣ ኣይነጋፍሕ ዓይንና ድማ። ዓይንና ይግፋሕ። ብዝኸድናዮ ከምዚ ብዝረኣናዮ ንኽር ኣይንኺድ። መወዳእታ እታ ሓርማዝ ከይትርስዓ ደቂ ኣንስትዮ። ካልእ ድማ እንታይ ኢለ ኣለኹ? እንታይ ኢለ ኣለኹ መሲልኩም? ንሰብኣይካ ከይነገርካ እትሰዶ እንታይ እዩ? ስርቂ እዩ። ጎይታ ብርኽ ከበልኩም። በቃ ንፅባሕ ካልኣይ ሳልሳይ ክንቅፅል ኢና። እግዚኣብሔር ባርካ እስኪ በልዎ። ፈቲናዮ ዶ? እሞ እንድሕር ፈቲናዮ ኣትሊስት ሓደ ሰብ ሒዝና ንምፃእ ክጥቀሙ ምእንቲ። ሓንቲ ወይ ከምኡ ኢላ ተፀልየና ነይራ ሰላም። ቨሪ ኤክሳይትድ ኮይንና ስኒ ዝጠቕመና እዩ ንቤተሰብና። ዋላ ጎይታ ዘይተቐበለ ሰብ ይምፃእ። ቤተሰብና፣ ኣዕሩኽትና፣ ኣዝማድና ማለት እዮም። ኣሜን ዶኒ? እስኪ ጎይታ ባርክኩም በልዎም። ደስ ኢለና። ልዕሊ ኩሉ ከዓ በቃ፣ ብሓንሳብ ኮይኖም ስለ ዝመፁ ከዓኒ ደስ ዘብለካ። ኣምላኽ ይመስገን እና እግዚኣብሔር ይባረኽ። ተሲእና ከነመስግን ኢና። ጎይታ ንባረኮ እስከ። ሃሌሉያ። ሓንቲ ነገር ሓውና ዳኒ ተዛሪቡ ነይሩ ክምህረና ከሎ፣ ብፍላይ ጎይታ ዝዛረበና ዘሎ ኣብታ ዝጎደልናያ ነገር እዩ። ኣብዚኣ ጎዲልና፣ ኣብዚኣ ከነዕርያ እንብላ ነገር፣ ዝተንከፈትና ነገር ተልያ ሒዝናዮ ንኺድ። ክዕረ ይከኣል እዩ፣ ክስራሕ ይከኣል እዩ። ኣምላኽ ዝተመስገነ ይኹን። ዘላለማዊ ቅዱስ እግዚኣብሔር ኣምላኽና ነመስግነካ ኣለና። ደቅኺ ኩሎም ካብ እግዚኣብሔር ዝተማህሩ ክኾኑ እዮም። ናይ ደቅኻ ሓጎስ ድማ ዓብዪ ክኸውን እዩ ተባሂሉ ኣሎ። ጎይታ ንብግልና ጥራይ ዘይኮነስ ንቤትና፣ ንደቅና፣ ካብኡ ሓሊፉ ድማ መሰረት ናይ ኩሉ ቤተሰብ ስለ ዝኾነ ወለዶ ክቕየረሉ ዝኽእል መሰረት ተትሕዘና ስለ ዘለኻ ንባርኸካ ኣለና። እዚ ዝሰማዕናዮ ዝተምሃርናዮ ቃልካ ኣብ ውሽጥና ክሕተም፣ ከምቲ ባርያኻ ዳዊት ምግባር ፍቓድካ መሃረኒ ዝበለ፣ ምፍላጡ ምስምዑ ጥራይ ዘይኮነስ ምግባር ፍቓድካ ድማ መሃረና። እዚ ድማ ንስኻ ክትከብር፣ ንሕና ክንባረኽ፣ ብዙሓት ከዓ ናብ ምድሓን ክመፁ ብስም ወድኻ የሱስ ንጸሊ። ኣሜን። እግዚኣብሔር ይባረኩም።